ንሕና ኣስላም ኢና፣ እቲ ንዓና ዝምልከተና ሸሪዓ እስላምያ ብኡ ኢና ንኸይድ። ንቕይሮ ነገር የለን። ንሕና ኣስላም ኢና፣ እቲ ንዓና ዝምልከተና ሸሪዓ እስላምያ ብኡ ኢና ንኸይድ። ንቕይሮ ነገር የለን። ንሕና ኣስላም ኢና፣ እቲ ንዓና ዝምልከተና ሸሪዓ እስላምያ ብኡ ኢና ንኸይድ። ንቕይሮ ነገር የለን። ንሕና ኣስላም ኢና፣ እቲ ንዓና ዝምልከተና ሸሪዓ እስላምያ ብኡ ኢና ንኸይድ። ንቕይሮ ነገር የለን። الله أكبر. ሰላም። ብመጀመርያ ነዛ ሰዓት እዚኣን ነዛ ደቂቕ እዚኣን እስትንፋስ ሂቡ ገጽ ንገጽ ክንረአ፣ ብዓብዩ ከዓ ብቋንቋና፣ ብመንነትና፣ ብኽብርና ክንዘራረብ፣ ክንረዳዳእ፣ ፊት ንፊት ድማ ነዚ ቴክኖሎጂ እዚ ፈጢሩ ኣብ ኩሉ ዓለም ዘሎ ብሓንቲ ረምታ፣ ብሓንቲ ስምዒት፣ ብሓንቲ እንታይ ዝበሃል ክንዘራረብን ክንረዳዳእን ዝፈቐደ ልኡለ ባህሪ እግዚኣብሔር ኣምላኽ፣ ቅዱስ እግዚኣብሔር ኣምላኽ፣ ኣምላከ ኣብርሃም፣ ኢሳቅ ወያዕቆብ፣ ኣምላከ ኣባዊነ፣ ክብርን ምስጋናን ንዕኡ ይኹኖ። ሕግነሰ ሕገ ሙሴ ውእቱ፣ ሕግና ሕጊ ሙሴ እዩ ንዘለኣለም። እቲ ዘይበርስ፣ እቲ ቃል ኪዳኑ ዝጥጥዕ እግዚኣብሔር ኣምላኽ ንምድሪ ክንኣን ሓንሳብ ባሪኸኪ እሞ ዳግማይ፣ ሓንሳብ ሃኒጸኪ እሞ፣ ኣንቲ ኢየሩሳሌም ሓንሳብ ሃኒጸኪ እሞ ዳግማይ ኣይከፍርሰክን እየ ከም ዝበላ፣ ነዚ ምድሪ ኣግኣዚት ድማ ሓንሳብ ኣብ ደብረ ቢዘን፣ ደብረ ሲና፣ ኣብ ደብረ ኣቡነ ብፁዕ ኣምላክን ኣብቶም ብምልኦም እቶም ቅርስታት ዘለዉ ክሳብ ሕጂ እንዳ ጻድቃን መጠራን ሓንሳብን ንሓዋሩን ንኸይጠፍእ፣ ብዓብዩ ኸዓ ኣብታ ጼናዊት ከተማ ኣኽሱም ሓንሳብን ንሓዋሩን ባሪኽዋ እዩ። ንሸውዓተ ወለዶታት ድማ ክምሕረልኩም እየ ከም ዝበሎ ቃሉ እዩ። ስለዚ ንሕና ዝተረገምና ሰባት ኣይኮንናን፣ ዝተባረኽና ኢና። ስለዚ እግዚኣብሔር ኣምላኽ ዝኸበረን ዝተመስገነን ይኹን። ንሕና ንዘለኣለም ዋላ እኳ በብሓደ ክቐትሉና ወይ ዝኾነ ክጓድሉና እንተፈተኑ፣ ግን ወግሐ ጸብሐ እንዳጠጣዕና፣ እንዳለማዕና፣ እንዳሸወትና እንነብር፣ ጠቕላላ ካብ ምድሪ ዓለም ክንሕከኽ ዘይንኽእል ሕብረተሰብ ኢና። ስለዚ ነዚ ዝገበረ እግዚኣብሔር ኣምላኽ ድማ ክብርን ምስጋናን ንዑ ይኹኖ። ቀጺለ ድማ ነቶም ናይ ብሓቂ ነዛ ምድሪ ኣግኣዚት ሰሜንን ደቡብን ክውንቲ ንኽትከውን ህይወቶም ዝኸፈሉ ጀጋኑ ሰማእታትና ክብርን ምስጋናን ንዘለኣለም ንዕኦም ይኹን። ንዘለኣለም ድማ ንሕና ከምዚ ናይ ገለ ሰነፋት ወገናት ንስለ ፖለቲካ ንስለ ካሊእ ኢልና ንሕና ስዋኣትና ሰማእታትና እንዳበልና ብስሞም ገንዘብ ምሽቃጥን ወይ ገንዘብ ምኽዕባትን ዘይኮነ፣ ብልብና፣ ካብ ልብና ሓሊፉ ከዓ ክሳብ መስዋእቲ ብህይወትና እንሓልፈሉ፣ ደድሕሪኦም ድማ ነቲ ናቶም ዝነበረ መብፅዓ እንትግብረሉን ድርብ ሓላፍነት ዘሰክመናን ጥራይ እዩ ማለት እዩ። ስለዚ ነዚ ክውንነት እዚ ከዓ እዚ ህዝብና ሓንሳብን ንሓዋሩን እቲ ሓቀኛ መሰረት ታሪኹ ምዃኑ ኣዳዕዲዑ ይፈልጥ እዩ። ስለዚ ናይ ብሓቂ እታ ሓንትን ዘይትምለስን ህያው ህይወቶም ዝበጀው ነዚ ክልቲኡ ደቡብን ሰሜንን ሓንሳብን ንሓዋሩን ካብቶም ዓረባውነትን ኣምሓራውነትን ዘጥፍኡልና ጀጋኑ ሰማእታትና ክብረ ምስጋና ንዖም ይኹኖም። ብድሕሪኡ ድማ ነቶም ናይ ብሓቂ እንተስ ብጥዕና እንተስ ብስንክልና ዘለዉ ብህይወቶም ኩሎም ካብ ዝለዓሉ ክሳብ ዝተሓቱ ኩሎም ተጋደልትና፣ ተጋደልቲ ህዝባዊ ግንባርን ተጋድሎ ሓርነት ወያነ ትግራይን ኣብዚ ዘለኹሞ ሰላምን ፍቕርን ንኩልኹም ይኹነልኩም። በዚ ኣጋጣሚ ድማ ኩልኹም ናብቲ ዝነበረ ፍቕርኹምን ናብቲ ዝነበረ ውህደትኩምን ናብታ ዝነበረት ራሕባ ፋታኹምን ወይ በጅበጅኩምን ትምለስሉ፣ ትዝክርሉ ፍቕርን ስኒትን ድማ ክመልሰኩም ደስ ይብለኒ። ምኽንያቱ ንሳ እታ ራሕባ እቲኣ ራሕባ ፍቕሪ እያ። ናይ ብሓቂ እቲያ ድስቲ እዚኣ ዘፍልሐቶ ጸብሒ፣ እታ ድስቲ እዚኣ ዝፈትፈተቶ ባኒ እዩ። ንነዊሕ ዓመታት ብፍቕርን ብታይ ድበሃልን ኢድ ንኢድ እንዳተማናጠልካ ክሳብ እዚ ሕጂ ብፍቕሪ ከጽንሓና ክኢሉ። ስለዚ ድማ ንዓኣ ንድሕሪት ተመሊስኩም ነዚ ሕጂ ዘለኹሞ ኩርሲ፣ ነዚ ሕጂ ዘለኹሞ ሃፍቲ፣ ነዚ ሕጂ ዘለኹሞ ህንጻታትን ካልእን ንሳ ስለ ዘብጽሓትኩም ንዕኡ እንዳዘከርኩም ነቲ ናብኡ ዝሰደደኩምን ዝለኣኸኩምን ህዝብኹም ከኣ ኣብ ግምት እንዳእተኹም ብፍቕሪ ነንሕድሕድኩም ናብ ንቡር ሰላም ክትምለሱ ድማ በዚ ኣጋጣሚ ይዕድም ማለት እዩ። ኦኬ። ድሒረ ድማ ነቲ ናይ ብሓቂ ጠምዩ ጠምየ ዘይብል፣ ዓሪቑ ዓሪቐ ዘይብል፣ ጸዋር፣ ለባም፣ ራህራህ፣ ፈቃር፣ ኩሉ ኣብ ውሽጡ ገይሩ፣ ብደግኡ ግን ኩሉ ግዜ ሰብኣይ፣ ኩሉ ግዜ ስረ ዝዓጠቐ ጅግና ህዝብና፣ ህዝቢ ኣግኣዝያን ካብ ሰሜን ክሳብ ደቡብ፣ በዛ ኣጋጣሚ ናይ ብሓቂ ኣጆኻ ዮሃና ንዓኻ፣ ነቲ እስኻ እትደልዮ መንነትካን ባህልኻን ክብርኻን እንዕቅብ ደቅኻ ኣፍሪኻ ኢኻ እሞ ስኽፍ ኣይበልካ ክብለካ ይደሊ። ስለዚ ንመላእ ህዝቢ ኣግኣዝያን ኣብ ሙሉእ ዓለም ዘሎ ኣብ ውሽጥን ኣብ ደገን ድማ በዛ ኣጋጣሚ እዚ ኣጆኻ ኣለና፣ ደቅኻ ኣይትጥፍኡ ክብለና። እዚ ናይ ኣግኣዝያን ስነ ሓሳብ መጺኡ ሓንሳብ እናሓዋሩን ኣብ ቀርኒ ኣፍሪቃ ጥራይ ዘይኮነስ ኣብ ዓለም ዘይትድፈር ምድሪ ኣግኣዚት ክንሃንጽ ድማ ኣብ ቀረባ እዋን ንሸባሸብ ኣለና። ስለዚ ብክልተ ኢድካ ከም ትቕበለና እውን ኣይንስከፍን ኢና። ምኽንያቱ እቲ ታሪኽካ ታሪኽና ኮይኑ እዩ፣ እቲ እጃምካ እጃምና ኮይኑ እዩ። እቲ ትማሊ ዝጎየኻዮ ሎሚ ክንጎዮ ንብል ኣለና፣ እቲ ትማሊ ዝጀመርካዮ ንሕና ክንፍጽሞ ንብል ኣለና። ስለዚ ኣካልካ ናትካ ደቅኻ ናትካ ፍጫሕ መሰንገልካ ስለ ዝኾንና፣ መጺኻለይ ዶ እንዳበልካ ከም ትቕበለና ስኽፍ ኣይብለናን እዩ። እዚ ኸኣ ኣብ ብምልኡ እቲ ቤት ጽሕፈታት ኣብ ክልቲኡ ደቡብን ሰሜንን ዘለዉ ካብ ላዕለዎት ሓለፍቲ ክሳብ እቶም ሰራዊት ናትና ናይ ሃገር ኣግኣዝያን ሰራዊት ኩሎም ከም ዝሰምዕዎን ከም ዝከታተሉናን ኣብ ገለ ገለ ናይ ውሽጢ መስመርና ከም ዝልእኽዎ ሓበሬታታት ስለ ዘለና እዩ። ስለዚ ብኩልኹም ከኣ እቲ ብፍላይ በቲ ናይ ብሓቂ ጅግና ዝኾነ ሰራዊት ኣግኣዝያን ኣብ ሰሜንን ደቡብን ዘሎ፣ በዛ ኣጋጣሚ ከይትድህለል፣ ከም ቀደምካ ዕርድኻ ኣጽንዕ ክብለካ ይፈቱ ማለት እዩ። ኦኬ። ስለዚ እቲያ ናይ ሎማዓንቲ መደብና፣ ግን ኣሕዋት ኩልኹም ሸር ግበርዎ፣ ሸር ግበርዎ፣ ሸር ግበርዎ። ምኽንያቱ ናይ ብሓቂ ሸር ግበርዎ። ምኽንያቱ ብፍላይ ኣነ ከምዚ ጌርና ስለ ዘይለመደና እቲ ክብሪ ናይ ኣቦታትና ስለ ዝኾነ እዩ እምበር ኣብቲ ደንበ ተቃውሞ፣ ብምሉአን እተን ደንበ ተቃውሞታት ጽቡቅ ጌረ ስለ ዝፈልጠን መን ካብ መን ናበይ እንታይ እዩ ዝኩሉ ዕብዳንን ጽላለን ኣብዚ ብጽሒዎም፣ ሎማዓንቲ ጽቡቅ ጌርና ሓደ ብሓደ ክንሪኦ ኢና። ስለዚ ፕሊስ በጃኹም ብዙሓት ኣሕዋት ኣለዉ ተገዲሶም ክመሃሩ ክፈልጡ ዝደልዩ እዞም ተረፍ መረፍ ናይ ጀብሃ ዝሓዝዎም። ስለዚ ሸር ግበሩሎም ናብ ኩሉ ክባጻሕ፣ ኩሎም ከኣ ክፈልጥዎ። ኣብዚ ከኣ መጺኦም ገለ ነገር እንተወሰዱ፣ ከምኡ እውን ንዓና ገለ ነገር እንተሃቡና ጽቡቕ ነገር እዩ። ስለዚ የቐንየለይ። ኦኬ፣ እምበኣር ሎማዓንቲ መደብና እንታይ እያ? ሕጂ ኸ እንታይ ዓይነት ለውጢ ኢና ንጽበ እያ ትብል። ምኽንያቱ በቃ ለውጢ መጺኡ፣ ለውጢ ኦሮማይ ካብ ኣስመራ፣ ካብ ኣስመራ፣ ካብ ኣስመራ፣ ካብ ኣስመራ፣ ካብ ኣስመራ በዚሑ። ብጣዕሚ ኸኣ እዘን ሶሻል ሜድያ ወይ ከኣ እዘን ማሕበር ብዙሃን በቃ ዘሎን ዘየለን ለቂብካ ለቓቒብካ፣ ያኢ ማና ካብ ሰማይ ወሪዱስ ነቲ ዘሎ ስርዓት ህግደፍ ብጀለብያ ተቐይሩ። ብጣዕሚ እዩ ዝገርም። ብዝኾነ ጸገም የብሉን፣ ኩሉ ሓደ ብሓደ ክንሪኦ ኢና። ቅድሚ ናብታ ናተይ ኣርእስቲ ናይዛ ሎማዓንቲ ናይ ትማሊ ዝነበረ ኣኽርያ፣ ሎሚ እውን ኣብ ገለ ገለ መስጊዳት ኢልካ ሓንጀመንጂ ነይሩ ኢልካ ልውየት ወዲ ልውየት ዕባብ ጌርካ፣ ኣላሁ ኣክባር ጥራይ እዩ፣ ካልእ ወላ ሓደ ቁም ነገር ኣይነበሮን፣ ግን ደሓን ክንመጾ ኢና። ብዝኾነ ቅድሚኡ ኣብ ኣርባዕተ ከፊለየን ኣለኹ። ንሰን ከኣ እንታይ እየን? ቀዳመይቲ ኣብ ሰንዓፈ፣ ኣብ ከተማ፣ ኣብታ ውቅብቲ ከተማና፣ ከተማ ኣግኣዝያን፣ እታ ናይ ብሓቂ ሰረት ናይ ታሪኽ ዝኾነት ሰንዓፈን ከባቢኣን፣ ዝነበረ፣ ብፍላይ ኣብቲ ከተማ እዚኣ ዓባይ ትምህርቲ እያ። ብፍላይ ብምሉእኹም እቶም ካብ ከባቢ ሰንዓፈ፣ ኣብተን 20 ገለመለን ኣውራጃ ወረዳታት ዘለኹም ብምሉእኹም ጽን ኢልኩም ስምዑኒ። ምኽንያቱ ብዙሕ ጌጋታት ይረአ እዩ። እንታይ ስለ ዝኾንኩም ኢኹም ከ ከምዚ ነዚ ኣግኣዝያን ምርዳእ ስኢንኩሞ? እቲ በለው ከለው ኣብ ኢድኩም ከሎ፣ እቲ እንዳ ጻድቃን ኣብኡ ከሎ፣ እታ 12 ወርሒ ብዘይ ምቁራጽ ዳዕሮ ንጓሶታ እተብልዕ፣ እተንከባኽብ ታሪኻዊት ዳዕሮና ኣብኡ ከላ፣ እቲ ብምሉእ ሓወልትናን እቲ ሕርሻናን እቲ ብምሉእ ነገራትናን ኣብኡ ከሎ፣ እንታይ ኮይኑ እዩ ዘይተረድአኩም? ሎማዓንቲ ክትንክፎ እየ። እቲኦም ከተማ ሰንዓፈ ግን፣ ከተማ፣ እታ ባዕላ ከተማ ግን ብጣዕሚ እየ ደመስግነኩም ብምሉእኹም መንእሰያት። በዚ ኣጋጣሚ ኣዝየ ከመስግነኩም ይፈቱ። ምኽንያቱ ነቲ ነገር ስለ ዝነበርኩሞ፣ ነቲ ጉዳይ ስለ ዝወዓልኩሞ፣ ባዕልኹም ስለ ትርእይዎ ዝነበርኩምን ኣብ ስደት ምስ መጻና እውን ብኣካል ስለ ትርእይዎ ዘለኹምን ስለ ዘጋጠመናን፣ ናይ ብሓቂ እቲ ትገብርዎ ዘለኹም ተሳትፎ ሓደ እቲ መብዛሕትኡ ኣባል ናይዚ ኣግኣዝያን እዩ። ዋላ እቶም ዘይኮኑ እውን ተቃውሞ ዝበሃል የብሎምን። ብፍላይ ኣብዚ ኣገላልጻ ናይዚ እስልምና ንገልጾ 100 ካብ 100 ከም ዝቕበልዎ ኩሉ ሰብ ዝፈልጦ ሓቂ ማለት እዩ። ስለዚ ብጣዕሚ እየ ከመስግነኩም ዝፈቱ። ድፍእሉ ከዓ እዚ ብምሉኡ ናይ ብሓቂ ኣብ ነፍሲ ወከፍ ገዛኹም ድዩ፣ ኣብ እንዳ ሻሂ ድዩ፣ ኣብ ካልእ ድዩ፣ ብዛዕባ እዚ ሓቃውነት ናይዚ ምንቅስቃስ ናይ ብሓቂ እቲ እንኮ ፍታሕ ወይ እውን እቲ እንኮ ተቃውሞ ንህግደፍ ብስነ ሓሳብ ኣግኣዝያን ጥራይ ምዃኑ፣ ደንበ ተቃውሞ ዝበሃል ከም ዘየለ ብንቕሓት ርኢኹም ነዚ ትዛረብሉ ዘለኹም ኣዝዩ ኣኽብሮት ኣለኒ። ስለዚ እንታይ እዩ እቲ ብዛዕባ ሰንዓፈ ክገልጽ ዘኽኣለኒ ምኽንያት፣ እዚ ናይ ትማሊ ናይ ኣኽርያ ሰባት ምናልባት ትማሊ ዝተወልዐ ገለ እዩ ዝመስሎም፣ ግን መሰረታት ኣለዎ። ብድሕሪኡ ጸኒሕና ናይ ሩባ ሓዳስ 2008 ክንርኢ ኢና። ጸኒሕና እውን እቲ እስላማዊ ዕልዋ 2013 ክንርኢ ኢና። ብድሕሪኡ ከዓ ናይዞም እንተስ ብፍላጥ እንተስ ብዘይፍላጥ ኣብ እስራኤል ናይ ኣቦጊዳ እስራኤል፣ ቤት ትምህርቲ ኣቦጊዳ ዝብል ኣሎ፣ ብዛዕባኡ ከዓ ክንርኢ ኢና። ስለዚ ብድሕሪኡ ናብቲ ኣርእስትና ክንኣቱ ኢና። ኦኬ፣ ሸር ግበርዎ ግን፣ ሸር ግበርዎ፣ ሸር ግበርዎ፣ ሸር ግበርዎ፣ ናይ ብሓቂ ሸር ግበርዎ። ሎማዓንቲ ዋው፣ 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 ብርክት ዝበሉ ሰባት ይርኢ ኣለኹ። ኣይ ሆፕ ከዓ ገለ ነገር ወሲዶም ክኸዱ። ስለዚ ሕጂ እንታይ እዩ እቲ ኣብ ሰንዓፈ ዝነበረ ኩነታት፣ ገለ ካብ ባሕሪ ብጭልፋ ከዕለኩም። ናይ ብሓቂ ዝብሎ ዘለኹ ንዝኾነ ወዲ ከተማ ሰንዓፈ ሕተትዎ፣ ኣብ ጭብጥን መርትዖን ዝተመርኮሰ እዩ። እዚ ስቕ ኢልና ንሕና ሰብ ምጽላም ገለመለ ግዜ የብልናን። እቲ ናይ ስምዒት ግዜ፣ እቲ ናይ ብስምዒት ምዝራብ፣ ብስምዒት ምቅላስ ገለመለ ገለ እዚ ሓሊፉ እዩ። ኦረዲ ግዜኡ ኣብቂዑ። ሎሚ ብጭብጥን መርትዖን፣ እሞ ኸዓ ብመጽናዕታዊ ጽሑፋትን ካልእን እዩ ኮይኑ ዘሎ። ስለዚ እቲ ብፍላይ እዞም ኣሕዋትና ኣብዚ ከባቢ ሰንዓፈ ንርከብ፣ ካብታ ከተማ ወፂና ንርከብ ኣሕዋት፣ እቲ ኣብ ከተማ ዝነበረ ዳርጋ ሓደ ክልተ ንትምህርቲ ኢሎም ክካረዩ ኣብኡ ዝተኻረዮም ዝነበሩ እንተዘይኮኖም ዝፈልጥዎ ነዚ ጉዳይ፣ መብዛሕቲና ስለ ዘይንፈልጦ፣ ባእ ከመይ ጌርኩም ከምኡ ይኮነን፣ እዞም ናይ ዓድና ሰላም እዮም፣ እዞም ናይ ዓድና ከምዚኦም ገለ እዩ፣ ብዙሕ ነገር እዩ ዝዝረብ። እቲ ሓቂ ግን ንሱ ድዩ ኣይኮነን እዩ ማለት እዩ። ስለዚ እንታይ እዩ ነይሩ እቲ ኩነታት? መጀመርያ እቲ ትግርኛ ከም ዝትፈልጥዎ ተተገፊፉ፣ ብፍላይ ኣብዚ ናይ እንታይ ዝበሃል ዝነበሮ እዩ፣ እዚ ናይ ልዕሊ ዕድመ ተባሂሎም ምስ ተገፈፉ፣ እቲ ትግርኛ ኣብ ሰንዓፈ ክድንደን ተጀሚሩ። ስለዚ ኣብ ክልተ ቦታ እዩ እቲ ጉዳይ ነይሩ። ሓደ እቲ ኣብቲ ሹቕን ካምቦን ዝነበረ፣ እቲ ሓደ ከዓ ኣብዚ ናይ ሓሓይለ ማለት እዩ። ሕጂ እቲ ናይ ሹቕ ዝነበረ፣ ኦኬ፣ ብሎክ በለኒ፣ መን ከእቶ ኢልካ? ኤኒወይ፣ እዚ ናይ እንታይ ዝበሃል ሕጂ እንታይ እዩ እቲ ናይ ሹቕ ዝነበረ ብጣዕሚ እንታይ እዮም ዝገብሩ ነይሮም? ክሳብ ናብ ሹቕ ምውራድ ይኸልእዎ ነይሮም ነቲ ትግርኛ ተዛራባይሲ። እቲ ደንደንቲ እዮም ካብ ዝገርመኩም። ቅድሚኡ ይማሰሉ ከም ዘይነበሩ፣ ሽዑ እቲ መንእሰይ ውሒዱ ጎዲሉ ገለ ምስ ረኣይዎ፣ እዚ ርጉም ካካይ ዝኾነ ስርዓት ህግደፍ፣ እዛ ናይ ንትግርኛ ጨፍሊቕካ ጨፋሊቕካ ናይ ዜግነት ናይ መንነት ኤርትራ ትሽዓተ ብሄራት ክሰርሕ ነቲ መንእሰይና ጎጥጒጡ ጎጣጒጡ ምስ ገደፎ፣ ብድሕሪኡ ደንዲኖም እቶም ኣብዚ ናተይ ዕድመ ዘለዉ፣ ኣነ ሕጂ 29 ዕድመ ገይረ ኣለኹ። ኣብቲ ሽዑ እዋን፣ ቅድሚ 19 ዓመት፣ ወዲ 19 ዓመት ከለኹ እየ ናብዚ ዓዲ መፅየ ናብ እስራኤል። ኣብቲ እዋን ንሱ ከባቢ 10፣ ሎይዳ፣ 15 ገለ ኣብ ትምህርቲ ከለና እዩ፣ ኤኒወይ። ስለዚ ሕጂ እንታይ እዩ፣ ንኣሽቱ ስለ ዝነበርና፣ ነቶም ንኣሽቱ ዝነበሩ ደንዲኖም ከምዚ እንታይ እዮም ዝገብሩ? ሸውዓተ ሸሞንተ ኮይኖም መፁኻ፣ በቃ ንሓደ ትግርኛ ሃሪሞሞ ይሃድሙ፣ ገለመለ ከምኡታት ነይሩ። ደሓር ግን ናይ ብሓቂ ኩልኹም እስከ ዕምበባ ሃቡለይ፣ ዕምበባ ሃቡለይ። ነዞም ናይ ብሓቂ ናይ ካምቦ፣ ብፍላይ ናይ ካምቦ መንእሰያት ፍርቆም ኣብዚ ዓዲ ኣለዉ፣ ፍርቆም ኣብ ካልእ ኣለዉ። ብኣካል ዝሰምዑኒ ስለ ዘለዉ እቲ ታሪኽ ሓቂ እዩ። ካልኦት እውን ክሓትዎም ይኽእሉ እዮም። ስለዚ ሳለኦም ከዓ ናይ ብሓቂ እታ ከተማ ጸጥ ኢላ። እሶም ከዓ እንታይ ገይሮሞም? ሓንሳብን ሓዋሩን ናብታ ላዕሊ፣ ናብታ ቢያሳ ትበሃል ከም ዘይድይቡ፣ ንቤት ትምህርቲ ከይተረፈሲ በዚ ናይ፣ ምናልባት ደሓን ኣብ ኤርዝ ጎግል ኣቲኹም ረእይዎ ኢኹም። በዚ ታሕቲ ብናይ ሹቕ ገይሮም፣ በዚ ናይ ኣፎማ ገይሮም ተሓቢኦም ናብቲ ቤት ትምህርቲ ከይተረፈ ክኸዱ፣ እንታይ ድበሃል ገይሮሞም ማለት እዩ። ከም ዝኸዱ ገይሮሞም። ስለዚ ድሓር ክብራን ተኸባቢራን ኮይኖም ዓበይቲ ዓዲ ተኣኪቡ፣ ፖላይስ እውን መጺኦም፣ ምሸት ምሸት እንዳ ገዛ እንዳኣተዉ ክኣስርዎም ጀሚሮም ገለመለ። ሕጂ እዚ ኩሉ ከምዝን ምስ ኮነ እዩ ኣብቲ ከተማ ሰንዓፈ፣ እቲ ጸጥታ እንታይ ድበሃል ኮይኑ እምበር ብጣዕሚ እዩ ሓደገኛ ኩነታት ተፈጢሩ ነይሩ እዩ። እዚ ሓደገኛ ኩነታት ካበይ እዩ ዝብገስ ዝብል ግን ብዛዕባ እቲ ናይ ሳዳም ዝነበረ እዩ። ንሕና፣ ከምዚ ምሻሎ ከም ትፈልጥዎ ንሕና ብዙሕ እንታይ ድበሃል ኣይኮናን፣ ብዙሕ ተንኮል ገለ የብልናን። ሽዑ ትርኢ እሞ በቃ ከምዚ ኣሜሪካ ሓያል ሃገር ገለ ስለ ትሰምዕ በቃ ኣብኡ ከለና ብኣሜሪካ ትበሎ ንሳዳም ገለ ንብል ነርና። ግን እዚ ብተንኮል ኣይኮነ። ኣብ ሕጂ ክትሪኦ ከለካ ብፖለቲካ ማዕረ ክንደይ ካብታ ማህፀኖም ክወፁ ከለዉ እዚ ናይ ሸሪዓ ወዲ ሸሪዓ ከም ዝመሃርዎ ኣንጻር እቲ ትግርኛ ከም ዝጓዓዙ ንረእይዎ። ሕጂ ሽዑ እንታይ እዩ ንኣሽቱ ቆልዑ ከለውስ ንሕና ዘይንፈልጥ ፖለቲካ ኣብቲ ቪድዮ ክንርኢ ከለና፣ ኣብኡ በቃ ተኣኪቦም እቶም ዓበይትን ገለን ክሃርሙና ዳርጋ ምውፃእ ይኸልኡና ገለ መለ ነይሮም ማለት እዩ። እዚ ርኡይ እዩ፣ ኩሉ ሰብ ዝፈልጦ እዩ። ኣነ ተሓቢአ ኣይኮንኩን ዝዛረብ ዘለኹ። ስለዚ እዚ ኩነታት እዚ እንዳሳዕረረ ምስ መፀ ድሓር ከዓ ጸኒሑ እንታይ እዩ ኮይኑ እቲ እዚ ነዚ ዝበልኩኹም ከዓ ወሊዱ ማለት እዩ። እዚ እቲ ናይ ሰንዓፈ ዝነበረ ኩነታት እዩ። ስለዚ ሕጂ እንታይ እዩ ክብለኩም ደልየ፣ እቲ ዓቕሚ ስለ ዝተሳእነ እዩ እምበረይ ኣብ ዘይተበለ የለን፣ ኣብ ዘይተጀመረ፣ ኣብ ዘይተፈተነ ነገር የለን። እቶም ካልኦት ከተማታት ከዓ ደሓን ብመጽናዕቲ ሓደ ብሓደ ከዓ ከምጸልኩም እየ ማለት እዩ። ምስ ግዜን ኩነታትን እቲ ግዜን እቲ እንታይ ድበሃልን፣ ምክንያቱ፣ ኩሉ ነገር ግዜ ይሓትት እዩ። ክተጽንዕ ኣለካ፣ ክትሓትት ኣለካ፣ እሙን ከዓ ጭብጢ ክኸውን ኣለዎ። ጽባሕ ንግሆ ተመሊሱ ንዓኻ ድሃርመካ ክኸውን የብሉን ማለት እዩ። ኦኬ፣ ብድሕሪኡ፣ ናብ ሩባ ሓዳስ ኢና ክንምለስ ማለት እዩ። ኦኬ፣ ይቕረታ። ቅድሚ እታ ናይ ሩባ ሓዳስ ግን፣ ናይ ብሓቂ፣ ኣብዚኣ ከመስግኖም ዝደሊ ኣሕዋት ኣለዉ። መተዓብይቲ፣ ደቂ ሰንዓፈ ኣብ ዝሓለፈ ቀዳም፣ ናይ ኣምና ኣረጋዊ ስደት፣ ሶሪ፣ ይቕረታ፣ ንግደት ነይሩ። ሕጂ ኣብቲ ንግደት ዓዲሞምኒ ከይደ፣ ብጣዕሚ ኣነ ገሪሙኒ፣ ሰንቢደ እየ። ምክንያቱ፣ ከምኡ ዓይነት ኣይተጸበኹን። ኩሎም ክዳን ሓበሻ ገይሮም እቶም ኣወዳት፣ ከምቶም መንእሰያት እቲኦም ዘሐበነኒ ክሳብ ሕጂ ኣብ ታሪኽ የለን። ኩሎም ክዳን ሓበሻ ገይሮም ኣብዚ ፌስቡክ እውን ክዝርጋሕ ቀንዩ ርኢኹሞ ትኾኑ። እተን ኣዋልድ እውን ተቋናኒነን፣ ሽፎነን ገይረን፣ ከምኡ ዓይነት ክብሪ የለን። ክንኣቱ ከለና ዝተቐበሉና ኣቀባብላ ናይ ብሓቂ ንብምልኦም ኣመስግኑለይ። ምክንያቱ እቲ ባህሊ፣ እቲ መንነት፣ እቲ ናይ ኣቦታቶም ክብርታቶም ምሓዞም፣ እሞ ኸዓ ኣብቲ ንኡስ ዕድመ ብጣዕሚ እየ ዘመስግኖም። ኩሎም ኣብቲ ናተይ ክሊ ዕድመ ገሊኦም እውን ንኡስ ዝኾኑ እዮም ካባይ። ብጣዕሚ እየ ዘመስግነኩም፣ ኣዝየ እየ ዘመስግነኩም። እሱ ጥራይ ዘይኮነ ኸዓ ኣብቲ መወዳእታ ኸዓ ናይ ብሓቂ ንዘኽበረካ ምሻሎ ንዝገበረልካ ወይ ግበረሉ ወይ ንገረሉ ስለ ዝኾነ ኸዓ ኣብ መወዳእታ ብኽብሪ፣ ናይ ክብሪ ጋሻና፣ ሙሉጌታ ጥዑምዝጊ፣ ንዓ እዚ እንታይ ድበሃል እዚ፣ ዝወሃብ፣ እንታይ ድበሃል ነይሩ ብልጫታት ነይሩ። ስለዚ ብልጫታት ሃበልና፣ ኢሎምኒ። ኣብቲ ብልጫታት ክህብ ከለኹ ድማ ብምልኦም እቶም ኮፍ ኢሎም ዝነበሩ ድማ ኣግኣዝያን እንዳበሉ፣ ብጨብጨብታ ተቐቢሎምኒ። ኣነ ናይ ብሓቂ I really proud of that። በቃ ብጣዕሚ ሓበን እዩ ተሰሚዑኒ። ስለዚ ሕጂ እንታይ እዩ እቲ ሙስሊይነት ክጠፍእ እዩ ዘለዎ፣ እቲ ሙስሊይነት ክተርፍ እዩ ዘለዎ። እስኻ ጥራይ ኢኻ ትመስል ዘለካ። ስለዚ ነቲ ዝገበርኩምለይ ኣኽብሮት ናይ ብሓቂ፣ ምኻ ነቲ ናይ ብሓቂ ክቡር ስም ኣግኣዝያን ኢልኩም ብጨብጨብታ ዝተቐበልኩምኒ ብጣዕሚ እየ ዝፈትወኩም፣ ኣዝየ ዘኽብረኩም። ኩሉ እዚ ኣብዚ ትርእይዎ ዘለኹም፣ ናብ 700 ገጹ በጺሑ ኣሎ። ብምሉእ ድማ ኣብኣኹም ኣኽብሮት ዘለዎ፣ እዚ ጥራይ ዘይኮነ ንባዕሉ እቲ ፌስቡክ ብምሉእ ሰብ ብኣኹም ተሓቢኑ እዩ። ቀጽልዎ፣ ንፍዑ፣ በርትዑ። ንሕና ንከምዚ ዓይነት ነገራት ብዝከኣለና ብምሉእ ሓይልና ኢና፣ ነተባብዖ፣ ንሕግዞ፣ ዓቕሚ ተረኺብና እውን ዝከኣለና ነገር ንገብር። ስለዚ እቲ ከምዚ ዓይነት ባህሊ፣ ልምዲ፣ ያታ ክብል እዩ ዘለዎ ማለት እዩ። ክቕጽል ኣለዎ። ስለዚ ድማ እቲ ሓደ ካብቲ ዘኹርዕ እዩ። ምክንያቱ ሲ፣ ኣነ ዝገርመኒ ሲ፣ እተን እንዳን ቀቢላን ከማን ነቲ ጀለብያ፣ ነቲ ቀምሽ ዘይሓፈራሉ ሲ፣ ንሕና ከመይ ጌርና ኢና ነቲ እጀ ጠባብና፣ ነቲ ነጸላና፣ ነቲ ሽፎንና፣ ነቲ ቁኖና፣ ነቲ ክዳንና፣ ነቲ ጥሕሎና፣ ነቲ ስዋና፣ ነቲ ሜስና፣ ነቲ ኩሉ ነገርናስ ብኸመይ ኢና ንሓፍረሉ? ስለዚ ፕሊስ በጃኹም፣ ዋላ እኳ ኣርእስቲ ናይ ሎማዓንቲ ዘይኮነት፣ ግን ናይ ብሓቂ ነዞም ኣሕዋት ብስመይን ብስም ኣግኣዝያንን ኣመስግኑለይ። ኩሉ ግዜ ናይ ብሓቂ፣ ኩሉ ግዜ እቲ ናይ ስድራ ቤታት እዩ። ደቂ ክቡራት፣ ደቂ ተመራዙ ስለ ዝኾንኩም ኢኹም ናይ ኣቦታትኩምን ናይ ኣደታትኩምን ሒዝኩም ማለት እዩ። ስለዚ ኣዝየ ኣኽብሮትን ኣመስግኖን ኣለኒ። ኣምና ኣረጋዊ ከኣ ከምቲ ዝኣመንኩሞን ከምቲ ዘበዓልኩሞን ከኣ ከምዚ ንዓመታ ብሰላም የጽንሓና፣ ብሓባር ከኣ ነውዕሎ ይግበረና ማለት እዩ። Thank you። ብድሕሪኡ እዛ ናይ ሩባ ሓዳስ ማለት እዩ። ኩልኹም ሸር ግበርዎ፣ ሸር ግበርዎ። መጺኦም ኣለዉ ኩሎም፣ በዓል ጣሃ፣ በዓል እስማዒል፣ በዓል ዑመር፣ በዓል ዓረብ እውን ኣለካ መጺኡ ኣሎ። ኩላ መጺኣ ኣላ። ሸር ግበርዎ ጥራይ። ዑስማን ጸገም የለን፣ ጸገም የብሉን። ኣጆኹም ጥራይ፣ ኣጆኹም። ምጹ ካልኦት፣ ምጹ፣ ምጹ፣ ወስኹ ጥራይ። ኩልኹም እንታይ ድበሃል ግበርዎ። ሸር ግበርዎ፣ ሸር ግበርዎ። ኦኬ። ሕጂ እዚ ናይ ሩባ ሓዳስ፣ እቲ ዘሕዝን ረእይዎ፣ እቲ ህዝብና ሲ ማዕረ ክንደይ እንታይ ድበሃል ዘይገብሮ ማለት እዩ። እቲ እንታይ ድበሃል ሲ፣ እቲ እንታይ ዝበሃል እዚ፣ ኣብ ሩባ ሓዳስ፣ እዚኦም ናይ እንዳ 38 ዘለኹም ትህልዉ ዶ? ኣብዚ እስኪ ምልክት ግበሩለይ። እንዳ 38፣ እንዳ 38 ዘለኹም እንተሊኹም ምልክት ግበሩለይ። እንዳ 38። ኦኬ፣ ደሓን፣ ጽቡቕ። ሕጂ እዚኦም እንዳ 38 እንታይ እዮም፣ እንታይ እዩ ኣጋጢምዎም? ሃንደበት እዩ ኣጋጢምዎም። ረእይዎ፣ እቲ ህዝብና ምስኪናይ፣ ኩሉ ግዜ ኣደታትና ናይ ብሓቂ ዘሕዝን ነገር እዩ፣ ምሽ ኣሎ? ኩሉ ግዜ ብዝጠቅምን ዘይጠቅምን በቃ ህዝብና ክውዳእ፣ እዚ ስርዓት እዚ ብጣዕሚ እዩ ኣቀባጢሩሎም፣ በቃ ኣቀባጢሩሎም፣ ኣሕንቂቕዎም፣ በቃ ከምቲ ዘየለ የሕንቂቕዎም። ሕጂ እንታይ እዩ ኣብ ኤርትራ ሲ፣ ኣነ ብጣዕሚ እዩ ዝገርመኒ፣ ከምኡ ዓይነት ኣይትሓስብን ኢኻ። ኣበይ እዮም ኣጽኒሖሞ እዚ ኩሉ ብረት፣ እዚ ኩሉ እንታይ ድበሃል ዕጥቅን እንታይ ድበሃልን? ኣብ ሩባ ሓዳስ 2008፣ ምስዞም እንዳ 38 ዝተገብረ ኲናት እዩ ማለት እዩ። ስለዚ እቲ ህዝቢ ሲ ኣብቲ ሩባ ሓዳስ ኣብቲ ማእከል ኤርትራስ ብረትን ካልእን ኣጽኒሑ ፊት ንፊት ምስቶም ወተሃደራት ገጢሙ፣ ንገለ ወተሃደራት ናትና እውን ቀቲሎምሎም፣ እቶም ናትና ከዓ ኩስትር ኣቢሎሞም ማለት እዩ። ሕጂ ረእይዎ። እዚ ሕጂ እንታይ እዮም ዝብሉ? እዚኦም ናይ ሳሆ፣ ግንባር ሳሆ ሕጂ እንታይ እዮም ዝብሉኻ? በቃ ከምዚ ብሄራዊ ሕቶ ከም ዝነበረ፣ በቃ ኣብ ማእኸል ሃገር ብዘይ ሕጊ ብዘይ እንታይ ዝበሃል ሲ ኲናት ከፊትካ ንሓደ ሰራዊት ምጥቃዕስ በቃ ብሄራዊ ሕቶ እዩ፣ እዩ እቲ እንታይ ዝበሃል። እዚ ደንበ ተቃውሞ ከዓ እንታይ እዩ ዝብል? እወ ሓቆም ተዓሚጾም እንድዮም፣ ኣብ ኣባሓኒ ብሄሊኮፕተር ገይሮም ከምዚ ገይሮሞም ዶ ከምቲ ገይሮሞም ዶ እዩ ዝብል። ረእይዎ። እዚ እዩ እቲ ናይ ብሓቂ እቲ ህዝቢ ሲ ካብዚኦም ከመይ ጌርካ ኢኻ እሞ እንታይ ዝበሃል፣ ከመይ ጌርካ ኢኻ ንስኻ ሲ ኣብዚኦም እንታይ ዝበሃል ክትገብር? ነዚ ደንበ ተቃውሞ እዚ ሲ ንኩሉ ነገር እንድሕር ደኣ መሰሎም እዩ፣ እወ ሓቆም እዮም፣ ተወፂዖም እዮም፣ ተቢሎም እዮም ኢሉ እንድሕር ደኣ እንታይ ዝበሃል ዝገብር ኮይኑ ሲ ከመይ ጌርካ ኢኻ ካብዚ ሓደ ሓሳብ የለን፣ ሓሳብ የለን። ሓሳብ ስለ ዘየሎ እዩ ከዓ ዝያዳ እቲ ኩሉ ዝመፅእ ዘሎ ማለት እዩ። ስለዚ እዚ ናይ ደንበ ተቃውሞ ጉዳይ እንዳኸፍአ እንዳኸፍአ እዩ ዝኸይድ ዘሎ። ብምልኦም ከዓ ረእይዎም፣ እመኑኒ፣ ትማልታ ክብሉ ሓዲሮም። ብምልኦም ግዳያት እዮም። ወላ ሓደ ሰብሲ ከምዚ ናተይሲ ኮንፊደንስ ገይሩ ብርእሰ ተኣማመንነት ደስ እንዳበሎ ካብ ውሽጡ ገንፊሉ ንምንቅስቃሱ ይኹን እንታይ ዝበሃል ዝሰርሕ የብሎምን፣ የለን። ምክንያቱ ካበይ ክመፅእ? ምክንያቱ ናይ ውሽጢ ይኮነን እያ፣ ፌክ እዩ። በቃ ከምዚ ምሻሎ ክዛረቡ ከሎ ወላ እኮ ትርእይዎም ምስኦም ዘለዉ ግዲ ዝመስሎም ኮይኑ ቁልሕ ቁልሕ ግልፅ ግልፅ እንዳበሉ እዮም ዝዛረቡ። ተረዲኹምኒ? ስለዚ ሕጂ ብጣዕሚ እዩ እቲ ሙስልይነት ዓብሊልዎ። ስለዚ እዚ ናይ ብሓቂ እዚ ኣብ ልዕሊ እንዳ 38 ወተሃደራትና ዝተገብረ ኲናት ንባዕሉ ሓደ ካብቲ ምብርባራት ናይ እዚ ሓምሻይ መስርዕ ጃሃዲስት ናቶም እዩ ነይሩ ማለት እዩ። ስለዚ ቀሊል ኢድ ኣይነበሮን። እቲ ሰብ ስለ ዘየስተውዕለሉ ዝነበረ ጥራይ ደይኮነ፣ እቲ መንግስቲ እውን ይዓብሶ እዩ ነይሩ። ምክንያቱ እቲ ትግርኛ ይፈልጦ እዩ። እቲ ትግርኛ ንኸይትስእ እሞ እታ ቦታ ንኸየልቅቆ ከዓ እንታይ ይገብር ነይሩ? ነቲ ትግርኛ ይዓፍኖ ነይሩ፣ ይዕብዕቦ ነይሩ፣ ይደፍኖ ነይሩ፣ ይጭፍልቆ ነይሩ። ስለዚ እዚ ስለ ዝኾነ እዩ ከዓ እንታይ ዝበሃል ኮይኑ ማለት እዩ። ስለዚ እቲ ሽግር እሱ እዩ። ብድሕሪኡ እዚ ናይ፣ ማለት ሕልፍ ሕልፍ ክብሎ እየ ምስቲ ግዜና፣ ድሓር ከዓ ናብቲ እዋናዊ እውን ክንከይድ፣ ሰባት እውን ኣዝዮም እንዳወሰኹ ይኸዱ ስለ ዘለዉ፣ ምናልባት ስራሕ እውን ክህልዎም ይኽእል እዩ፣ ከይንሕዞም። እዚ ናይ ሎማዓንቲ ሓበሬታ ከዓ ኣዝዩ ኣገዳሲ እዩ። ሸር በልዎ፣ ከይሰምዑ ከይኸዱ። ምኽንያቱ ሎማዓንቲ ንነፍሲ ወከፍ ቴትራሳይክል ዘድልዮ ቴትራሳይክል፣ ኣሞክስሊን፣ ንኹላ ናይ ቅርጸት፣ ናይ ርእሲ፣ ናይ ከብዲ፣ ንኹሎም መመድሃኒቶም ክንህቦም ኢና። ኣይ ሆፕ ከኣ ገለ ነገር ወሲዶም ክኸዱ። ኦኬ። ሕጂ እታ ሳልሰይቲ እንታይ እያ? እዚኣ እታ ሳልሰይቲ እስላማዊ ዕልዋ 2013 ወዲ ዓሊ እያ ትብል። ሕጂ ኣብዛ ጉዳይ እዚኣ ኣነ ክነግረኩም፣ ካባይ ካብ ተመክሮይ ክነግረኩም፣ ሓቀኛ ታሪኽ ክነግረኩም። ኣነ ንባዕለይሲ ኣብቲ እንታይ ድበሃል እየ ነይረ፣ ኣብቲ ደንበ ተቃውሞ ስለ ዝነበርኩ ሽዑ በቃ ከምኡ የለን፣ ዘሎን ዘየለን፣ በቃ ከምኡ፣ በቃ ከምዚ ኮይኑ፣ ከምቲ ኮይኑ፣ ወዲ ዓሊ ጅግና፣ ወዲ እንታይ ድበሃል፣ በቃ ወዲ ዓሊ ኣብ ሰላማዊ ሰልፊ በቃ ጌርካዮ ትኸይድ፣ ሰበይቲ ወዲ ዓሊ ናብ ኢትዮጵያ ወፂኣ ዶ ከምዚ ገይሮማ ዶ ንሓግዛ፣ ከምዚ ንግበር፣ ከምቲ ንግበር። ረእይዎ፣ እቲ ናይ ብሓቂ ሲ ኣንጻር እቲ መንነትና ንኸይድ ምንባርና ማለት እዩ። ናይ ብሓቂ ዘሕዝን ነገር ሲ ኣንጻር እቲ መንነትና ንኸይድ ምንባርና። እዚ ኩሉ ሕጂ ነጽንዖ ዘለና፣ ኣነ ናይ ብሓቂ ኣብዚ ኣግኣዝያን ምምጻእ፣ ምስታፍ፣ ምውዳብ፣ ማዕረ ክንደይ ጸጋ፣ ማዕረ ክንደይ ዕብየት፣ ማዕረ ክንደይ ዩኒቨርሲቲ ምዃኑ ኣነ እንድዒ ምሻሎ፣ ከምዚ እንታይ ኣሎ መስለኩም ኣሕዋት? ከምዚ ብዘይ ቀልዓለም ክነግረኩም፣ ኣነ ካብ ልበይ እየ ዝብለኩም ዘለኹ። ኣብዚ ከምዚ ንቲፎዞ ከተብዝሕ ዶ፣ ንኽትውድብ ዶ፣ ሰብ ክመጸካ ገለ የለን፣ የለን። ምኽንያቱ ኣብ ምስሉይነት ኣይንኣምንን ኢና። እቲ ሰብ ብመንነቱን ብክብረቱን ብእንታይ ዝበሃሉን ኣሚኑ ክመጽእ ጥራይ ኢና ንደሊ። ስለዚ እቲ ንነግረኩም ዘለና ሓቃዊ ጉዳይ ጥራይ እዩ። ስለዚ ሕጂ ኣነ ኣብቲ ደንበ ተቃውሞ ከለኹ እንታይ ኢና ንገብር ነርና? በቃ ከምዚ ኮይኑ፣ ታንክታት ኣትየን፣ በቃ እንዳ እንታይ ዝበሃል፣ እንዳ ዜና ሒዞማ፣ ከምዚ ኮነ፣ ሓዞ፣ ሰሓቦ፣ ኣስመራ ከምዚ ይኹን፣ ከምዚ ቻው፣ ወዲ መድሂን በራድ ከይዳቶ፣ ወዲቓቶ፣ በቃ ሎሚ ደኣ ከምዚኣ ኮይና፣ ከምቲኣ ኮይና። ብዙሕ በቃ፣ እሳ ሕጂ ክንደይ ወሲዳትልና ትፈልጡ ዲኹም? እቲ ዘሕዝን፣ ዓመት ሙሉእ ብዛዕባ ወዲ ዓሊ ጥራይ ተዛሪብና፣ ረእይዎ። ሓደ፣ ብሙሉአን ደንበ ተቃውሞ እየ ዝብለኩም ዘለኹ። 40 ዝኣኽላ ውድባት ሲ ብዛዕባ ሓደ ወዲ ዓሊ ሲ ዓመት ሙሉእ ከሲርና ማለት እዩ። በቃ ወዲ ዓሊ ከምዚ ሰበይቱ መጽያ፣ ጓሉ ተዓንቂፋ፣ እከለ ከምዚ ኮይኑ፣ ከምዚ ኮይኑ፣ ብከምዚ ንሓግዞም ዶ፣ ከምዚ ንግበሮም ዶ፣ ተወዲኣ። ሰለማዊ ሰልፊ ንግበር፣ ንኺድ፣ ከምዚ ኢልና ንእዊ፣ ንሕና ግዳያት ኢና፣ ተዓሚጽና፣ በቃ እዚ መንግስቲ ከምዚ ገይሩና፣ ጨፍጪፍና፣ ጨፍሊቕና፣ ከምዚ ገይሩና። ስትራተጂካዊ ኣተሓሳስባ፣ ስትራተጂካዊ ክውንነት ስለ ዘይነበረ እዩ እቲ ቀንዲ ሽግር ኣብኡ ዝጎድአና ዝነበረ። ካባይ ጀሚርካ ሲ፣ ዋላ እኳ እቶም ሓደ ሓደ ንእሽተይ ኣምር ስለ ዝነበረና፣ ኣብ ገለገለ ቁሩብ ሰገጥ ንብል ነርና ጥራይ ዘይኮነ፣ ነማኸር እውን ነርና ኢና። ኣብኡ ከለና እውን ይጎጻጉጸና ነይሩ፣ እቲ ናይ ትግርኛ ሓቦ፣ እቲ ናይ ትግርኛ ድሌት ማለት እዩ። ዋላ እኳ ከምዚ ሕጂ ወግዓዊ እንተዘይገበርናዮ፣ ንዘራረበሉስ ነርና ኢና፣ ብንእሽተይ ክፋል ማለት እዩ። ስለዚ ረእይዎ፣ እቲ ኣብቲ ሽዑ እዋን፣ እዚ መራሒ ናይቲ ሽዑ ዝነበረ ዓብደላ ጃብር፣ ዓብደላ ጃብር ናይቲ ሽዑ ቀዳማይ እንታይ ዝበሃል ርክብ ዝነበሮ ምስ ቱርኪ እዩ። ትዝክሩ ተኾንኩም ሕጂ ረእይዎ። ናይ ሕጅን ናይ ሽዑን ከተሓሕዘልኩም እየ። ኣልጀዚራ ሽዑ ንሽዑ እዩ ኣውፂኣቶ። ተረዲኹም ኣለኹም? ናይ ኤርትራ ሲ ካብኡ ካብዚ ምልዓዓል የገለመለ ክንደይ ሰብ ትሃልቕ ኣላ። ኣብ ሓንቲ ካልኢት፣ ኣብ ሓንቲ ሰከንድ፣ ዕድመ ንኢሳያስ ክንደይ መንእሰይ ይኹለፍ ኣሎ፣ ክንደይ መንእሰይ ይጭፍጨፍ ኣሎ፣ ክንደይ መንእሰይ ይእሰር ኣሎ፣ ክንደይ ትግርኛ እንታይ ዝበሃል ይኸውን ኣሎ። እቲ ሽግር ግን እዛ ደንበ ተቃውሞ ዶ ገለ ፍትሒ ዶ ገለ ፍትሒ ከመይ እዩ ዝርድኦም ኣነ ይፈልጥን እየ። እቲ ፍትሒ ነስላማይ ጥራይ ድዩ ዝፍቀድ ኮይኑ ወይ ከመይ እዩ እቲ ናቶም ቅዋም እዩ ዘይርዳእ? እንተ ኣነ ዝፈልጣ ቅዋም እንተኮይና ኣብተን ኣርባዕተ ሓሙሽተ ደንበ ተቃውሞ ዝፈልጠን ከምኣ ኣይኮነትን። ስለዚ ኣየናይ ቅዋም ሒዞም እዮም? በቃ ናይ ኣስላማይ ክትንከፍ ከሎ ከምዝባ፣ ከምትባ፣ ከምዝባ፣ ከምትባ፣ በቃ ከምኡ የለን። ዓመት ክወስዶ፣ ሕጂ እመኑኒ፣ 3 ወርሒ፣ 4 ወርሒ ብዛዕባ እዚ ኣጀንዳ ጥራይ፣ ዋላ ምስ ገደፈ፣ ሕጂ ጸጥ ምስ ኣበሎ ህግደፍ ክትርእይዎ ኢኹም። ክቕጽሉ እዮም። ምኽንያቱ ካልእ የለን ሓሳብ። ካልእ ከምዚ ንሕና ሲ ኣርእስትታት በዚሕና ሲ መን ከቕርቦ ንብል ኣለና። ናይ ዝሓለፈ ወርሒ ክነቕርቦ ዝሓሰብና ገና ገና ኣሎ። ፈልፋሊ ዝኾነ ሓሳብ እዩ ዘለና። ስለዚ ከምኡ ዓይነት ሓሳብ ከመንጩ ዝኽእል እንታይ ዝበሃል የለን፣ እቲ ባይታ ሓሳብ ዝበሃል የለን። ስለዚ ሕጂ ከምዚ ምንኣስ ዘይኮነ ንሕና ብመርትዖ ኢና ንዛረብ ዘለና ማለት እዩ። ስለዚ እቲ ክርዳእ ዘለዎ፣ ዝኾነ ይኹን ሰብ ክርድኦ ዘለዎ፣ እቲ ናይ ወዲ ዓሊ ዝነበረ እንታይ ዝበሃል፣ እዚ ሕጂ ብጭቡጥ ኢና ንዘራረብ ዘለና። እዚ ዓብደላ ጃብር ዝበሃል ምስ ናይ ቱርኪ ብቐጥታ ርክብ እዩ ነይርዎ። እዚ ተረፍ ናይ ከቢረ እዩ። ብኸምኡ ምኽንያት እዩ ከዓ እቲ ናይ ብሓቂ እቲ ውዳበ ገይሮሞ። ኣብኡ ኣብቲ ሽዑ እዋን ዝተሳተፉ ድማ ወዲ ዓሊ፣ እዚ ዓብደላ ጃብር፣ ሙስጣፋ ኑር ሕሸን ምስ ሓሙሽተ ካልኦት ናቶም ተለኣኣኽትን ኮይኖም እዮም ወዲዎሞ ነቲ ኩነታት ማለት እዩ። ስለ ዝኾነ ከዓ እሶም ጥራይ ዘይኮነ ካልኦት ከማን ምስኦም ዝተሓባበሩ ዝነበሩ ሸኻትን ገለን ክንደይ ተኣሲሮም እዮም ሽዑ። ሕጂ እንታይ እዩ እቲ ሽግር ረእይዎ። ሓደ ሓደ ግዜ እቲ ኣብ መንጎ ብሓሳብ ትቃለሶ ዘለኻ መቓልስትኻን ኣብ መንጎ ትጽልእን ኣብ መንጎ ትሒነን ክፈላልዮ ኣለዎ እዚ ደንበ ተቃውሞ። እቲ ሽግር እንታይ እዩ? ሽዑ ህግደፍሲ ነዚኦም እስላማውያን እንታይ ዝበሃል ጅሃዲስት ስለ ዝበሎምሲ ኖ ኖ እዚ ከምዚ ክገብር ስለ ዝደለየ ንህዝብና ክጥምዝዝ ስለ ዝደለየ እዩ እምበር እዚኦም ናይ ብሓቂ ንስለ ፍትሒ ንስለ እንታይ ዝበሃል እዮም ተቃሊሶም ከምኡ እዩ ነይሩ ኢልካ ክንደይ እንታይ ዝበሃል እዩ ኮይኑ ማለት እዩ። ስለዚ ካብ ተመክሮ እቲ ዘሎ እንታይ ዝበሃል እቲ ኩሉ ዝግበር ሽግራትን እንታይ ዝበሃላትን ክትሪኦ ከለካ ብጣዕሚ ዘሰክፈካ ክሳብ ክንዱ ዓይነት መንነትካ ኣሕፊርካ እንታይ ዝበሃል ክትከውን I don't know። ስለዚ እቲ ብጣዕሚ እዩ ዝገርመኒ። ሕጂ ኩሉ ሰብ እንታይ እዩ ሕጂ ዝገርም እቲ ዘሕዝን ከዓሲ እንታይ እዮም ዝብሉኻ? እወ ንሶም እንድዮም ጀመርቲ ሰውራ እዞም እንታይ ዝበሃል ኣነ ብጣዕሚ እዩ ዝገርመኒ። እዞም ጀመርቲ ሰውራ ትብሉ ክሓተኩም እስከ ኣብ ገዛኹም ኬድኩም እስከ ምስ ነብስኹም ተዘራረቡ። እዛ ደሓን በቲ ንስኹም ትኣምኑላሲ እስከ ኤርትራ ትበሃልሲ እዛ ኤርትራ ትበሃል ኢልኩም ትዛረቡላ ዘለኹምሲ ናይ ክንደይ ዓመት እያ? ኣይነበረትን እንድያ ኮይና ቅድሚ እዚ 50ታት መቸም ኩልና ንፈልጦን ንኣምነሉን ዋላ በቲ ታሪኽ እውን እንታይ እዩ 50 ዓመት እዩ ዝገብር እቲ ምንቅስቃስ ዋላ ካብ 41 ተወሲድና እዚ ናይ ኣልእስላምያ ራቢጥያ ዋላ እዚ ማሕበር ሓራካ ገለመለ ማለት እዩ። ስለዚ እዚ ኩሉ ነገርሲ ብኸመይ ኢኹም ርኢኹሞ? እቲ ጀመርቲ ሰውራ ክበሃል ከሎሲ ቅድሚኡ ከቦታትና ን800 ዓመት ኣይተራገፉን ዶ? እዚ ናይ ቱርኪ፣ እዚ ናይ መሃዲስ፣ እዚ ናይ ብምልኦም ናይ ድርውሽ እንታይ ድዩ ነይሩ እሱ? መን ድዩ ጽኒሕዎ ክሳብ 41? እዚ ናይ በዓል ሃፀይ ዮሃንስ፣ እዚ ናይ በዓል ናይ መን ዘኪርካ ናይ መን ክትገድፍ? እዚ ብምሉእ ታሪኻትን እዚ ኩሉ ወራራትን ናይ በዓል ኣሉላ፣ እታ ኤርትራ ትበሃል ቅድሚ እቲ 120 ዓመት፣ ቅድሚ 130 ዓመት ኣይነበረትን እንድያ ኮይና? ከመይ እዩ ዝርደአኩም? ከምኡ ዲኹም ትሓስቡ ኮይንኩም? እሞ እሱ ጥራይ ዘይኮነ፣ ወላ እታ ኤርትራ ትብልዋ ዘለኹም ናይ ትሽዓተ ብሄራት እውን ከይተረፈ፣ ንሳ ካብ ትህሉ ከይተረፈሲ 50 ዓመት ጥራይ ድያ ገይራ? 130 ዓመት ገይራ ኣላ። ስለዚ እቲ 80 ዓመት፣ እቲ 80 ዓመት፣ እቲ 70 ዓመት ኣበይ ዘሎ? ኣበይ ነይሩ? ሓራይ ካብ 41 ንጀምረሎም፣ ጀሚሮሞ ንበሎ፣ ደሓን ይኹነልኩም እስከ። ቅድሚኡ ኸ መን እዩ ዝቃለሰላ ነይሩ? መን እዩ ውሒስዋ? መን ይከላኸሎም ነይሩ? መን ይከላኸሎም ነይሩ? ስለዚ እቲ ታሪኽ ግምጥልጥልጥል ኣቢልኩም ስኢልኩም ከምዚ ጀሚሮም ዶ ንሶም ከምዚ ኮይኖም ዶ ከምቲ ኮይኖም ዶ ከምኡ፣ ጭብጢ ምፁ፣ ጭብጢ ምፁ። ኤርትራ ናይ 50 ዓመት ጥራይ ኣይኮነ፣ ወላ በዛ ኤርትራ ንዛረብ ናይ 130 ዓመት እያ። ኣብዚ 130 ዓመት ከዓ እቲ ንዛረበሉ ዘለና እዚ ናይ ጀበርቲ ኩሉ ግዜ ዕዉታት ዶ እሶም እዮም ጀሚሮሞ ዶ እሶም ከምዚ ገይሮሞ ዶ ትብልዎ ዘለኹም? ላ፣ ኣበደን ኣይኮነን። No way። ስለዚ እሱ ኣይኮነን። ምክንያቱ ዘይምኾኑ ምክንያት ከዓ ቅድሚኡ ኣቦታትና ንኣሽሓት ዓመታት ተፋሲሶምሉ እዮም፣ ደም ከፊሎምሉ እዮም፣ ደም ዋጋ ከፊሎም እዮም ኣፅኒሖምልና። ስለዚ እዚ ብምልኡ ድርውሽ በሎ ካልእ በሎ ኩሉ በሎ ዝኣለይዎ ኣቦታትና እዮም እምበር ጀበርቲ መፅኡ ወላ ዓሳውርታ መፅኡ ወላ ሓደ መፅኡ ኣይኮነን ንዓና ንመንነትናን ንክብረትናን ኣፅኒሕልና። ስለዚ እዚኣ ከም ዘላታ ውሰድዋ። እቲ ናይ 41 ከዓ ክርድአኩም ዘለዎ ከምዚ ምሻሎ ንሓንቲ ፍትሓዊት ወላ ከቢረ ሕጂ ከቢረ ከቢረ ብዙሕ ይበሃል። ከቢረ መዓስ እዩ? ክሳብ 49 እኮ እዩ ነይሩ። 49 ከባቢ። ስለዚ እንታይ እዩ እቲ እንታይ ዝበሃል? ከቢረስ እንታይ እዩ ታሪክ ዘለዎ እዚ ናይ 61? 61 ዋላ ተጀሚሩ ምሽ ይበሃል እቲ ቃልሲ። ስለዚ 61 ነይሩ ድዩ ከቢረ? ብኸመይ ኢኹም ነዚ ቃልሲ ህዝቢ ኤርትራ ከም ዝመርሐ ጌርኩም ትሓስብዎ ዘለኹም? ስለዚ ኣነ ናይ ብሓቂ ምሻሎ ምስ ነብስኹም ምትዕራቕ ከድልየኩም እዩ። ዘይነበረ ዘይኮነ ከምዝባ ከምትባ ምግባር ወላ ሓንቲ ትርጉም የብሉን። ድሓር ንሱ ግን እቲ ዝነበረ ናይ ሓንቲ እስላማዊት ዓረባዊት ብሸሪዓ እትመሓደር እስላማዊት ኤርትራ ንምምስራት ነይሩ። እሱ ከዓ ማሕበር ሓረካ፣ ማሕበር ኣልእስላሚያ ኣራቢጥያ ነይሩ። ድሓር ወሊዱ ንጀብሃ 61 ከዓ ጀብሃ ጀሚራቶ። መወዳእትኡ ከዓ ህዝባዊ ግንባር ተፀሚሩ ምስ ተጋድሎ ሓርነት ወያነ ትግራይ ከዓ ሓንሳብን ሓዋሩን ከዓ ካብ ገፅ መሬት ኣግኣዝያን ከዓ ጃስት ኣውፂዎም ማለት እዩ። ስለዚ ሽዑ ነቲ እስላማውነትን ዓረባውነትን ስለ ሓግሒጉ ዘውፅኦ ከዓ እንሀለና ሩፍ ኢልናሲ ትግርኛ ብትግርኛና ንምካሕ ኣለና። ኣይጠፋእና ኣለና ገና ማለት እዩ። ይርዳእኒ እዩ። ሓደ ሓደ ፀበብቲ ከመይ እዩ ዝርድአኩም? ፀበብቲ ኢኹም እዞም ኣግኣዝያን ዓለታውያን ገለ ዝብሉ፣ እስኹም ከዓ ካብኦም ዝገደድኩም። ትግርኛ ክንስኹምሲ ንዓይ መፂኹምሲ ፀቢብ ትብሉኒ ኣለኹም። እስኹም ከዓ እቲ ናይ እስልምና ፍትሓዊ እዩ፣ እቲ ትግራዋይ ከዓ ትግርኛ እየ ክብል ከዓ ጌጋ እዩ፣ ፍትሓዊ ኣይኮነን፣ ፅቡብነት እዩ። ከመይ እዩ እቲ ፖለቲካ ሲ? ወላ እታ ፍትሒ ትብልዋ ኣበይ ዲኹም ትረኽብዋ? ካበይ ዲኹም ትገዝእዋ? ካበይ ዲኹም ትሽምትዋ? ብኸመይ ዲኹም ተማሂርኩማ? ብኸመይ ዲኹም ትፈልጥዋ? ዋ፣ ትግርኛ እንድሕር ደኣ ብትግርኛኡ ክምካሕ ዘይተፍቅዱሉ ኮንኩም ብፍትሓዊ ኣገባብ፣ እቲ ሳሆ ከዓ ከምታ ዝመሰለቶ ሸሪዕኡ ይበል ካልእ ይበል መሰሉ እዩ፣ ኦፍ ኮርስ መሰሉ። ኦኬ፣ ፅቡቕ። ስለዚ ነታ ዝብላ ዘሎ ግን ሓላፍነት ክወስደላ ኣለዎ ንብል ኣለና። ንሕና ከም ኣግኣዝያን ተጠሊዕና ሓላፍነት ንወስደሉ ኣለና ናይ ትግርኛ ውድብ። ንሕና ተጋሩ ምዃንና ሲ ሓላፍነት ንወስድ ኣለና። እሱ ከዓ ሸሪዓ ከም ዝደሊ ከዓ ሓላፍነት ይውሰድ ንብል ኣለና። ስለዚ ነታ ሓላፍነት ዘይወስደላ ዘሎ እንታይ እዩ ዝገብር? ረእይዎ፣ እስኹም ኣይርደእኩም እምበር ካብተን ኣርባዕተ ሓሶት ዘለዎም ኣብ ቁርኣን ገይሩ ንዓኹም የዕሽወኩም ኣሎ። በዚ ኣሕዋትና ኢኹም ከምዚ ኢኹም ይብለካ። ኣብቲ ከዓ ተጠርኒፉ ከዓ ሎሚ ንመጀመርያ ግዜ ተጠሊዖም ዘውፅዎ እዚ ናይ ሸሪዓ ድሓን ፀኒሕና ክንመፆ ኢና። ስለዚ ቁሩብ እንታይ ድበሃል ንኹን ምሻሎ ተረዲእና እንታይ ድበሃል ንኹን ክንዛረብ ከለና ዋላስ ተረዲእና እንታይ ድበሃል ከምዚ ጀመርቲ እዮም ዶ ኩሉ ግዜ እሶም ሰብ ስረ እቲ ትግርኛ እንዳኣሉ ዘይብል ትግርኛ እንዳኣሉ ክትብል ኣይትሓፍርን? ሸውዓተ ሸሞንተ 10 ዘይኣኽሉ እስልምና ሓዊስካ ኣብዚ ዝነበረ ናይ 30 ወራር ዋላ ናይ 30 ዓመት ወራር ሲ መን እዩ ነይሩ እስከ ንገሩኒ። ኣየናይ ድዩ እንታይ እሞ ትግርኛ እንታይ ረኺብና ተሰዊእና እንዳልና ግን ንዓና የሕዝነናን። ምክንያቱ ንመሬትና እዩ፣ ንልኡላውነትና እዩ፣ ንባይታና እዩ፣ ንመንነትና እዩ፣ ንስርዓተ ክብርታትና እዩ፣ ንኩሉ ነገርና እዩ። ረዲኹም ኣለኹም። ስለዚ ልዕሊ ሰብና ዝተሰዋእናሉ ኣጋጣሚ እዚ ንሕና ንመሬትና እዩ፣ ንልኡላውነትና እዩ፣ ንኩሉ ነገርና እዩ፣ ኣይንጠዓሰሉን ኢና ከዓ። ሕጂ እውን ንሕና ንብል ዘለና ክንዲ ዝወሰደ ግዜ ይውሰድ ክንዲ ዝኾነ ይኹን እዚ ንሕና ቅንጣብ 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 መሬት ቅንጣብ መሬት ቅንጣብ መንነት ንሕና ኣይነትርፍን ኢና። መንነትናን ክብርታትናን ክንመልስ ኢና ንብል ኣለና። እዚ ከዓ ዋላ ሓደ ፀገም የብሉን። እቲ ዝገርም እቲ ዘሕዝን እታ ዓለም ከመይ እያ ትርእይዋ ዘለኹም? ኣስመራን መቐለን ብኣግኣዝያን እየን ዝመሓደራ። ሕጂ የለን ህወሓት የለን ህግደፍ እውን የለን የለን። ብሓሳብ ሓሳብና ኣብ ነፍሲ ወከፍ ገዛ ኳሕኲሑ ኣብ ነፍሲ ወከፍ ገዛ ክዛረብ ይውዕል ኣሎ። ካብ ውሽጢ ዓዲ እዮም ክድውሉልናን ክዛረቡናን ዝውዕሉ ዘለዉ። እዞም ኣብዚ ዘለኹም ኣንፈትኩም ጠፊእኩም እዩ። እሱ እኮ እቲ ሽግር። ሙሉእ መዓልቲ ብስራሕ ሙሉእ መዓልቲ ብስራሕ ፀርፀር ትብል ፀርፀር ትብል ተወዲኣ። ንሕና ኩልና ንነብሮ ዘለና ህይወት ኮ ንሪኦ ኣለና። ኣብ ስራሕ ውዒልና ንመፅእ ድከትና ነብል ምሸት መፂኻ ከዓ ፀርፀር ፀርፀር ትብል ናይ ምፅውዋር እንታይ ዝበሃል የለን። ኣክንዲ ክተስተብህል ኣክንዲ ክትመሃር ኣክንዲ ካብቶም ዝምህሩ ከዓ ክትመሃር ወይ ክትሰምዕ ትሓስብ ሽዑ ስምዑኒ ጥራይ ትብል። በቃ ንዓይ ስምዑኒ፣ ኣነ ሓቀኛ፣ ኣነ ጥራይ እየ ዘለኹ ዝፈልጥ። በቃ ታሪክ እንታይ ዝበሃል እሞ ከዓ እቲ ታሪክ ዘንበብካዮ ከይኸውን ከዓ ሕራይ በል ክሰምዐካ ኢልካ ፅን ምስ በልካ እዝንኻ ምስ ሃብካ ከዓ ኢሎሞ። ብጣዕሚ እዩ ዝገርም። ኤኒወይ እዛ ናብታ ኣቦጊዳ ክሓልፈ እዛና ራብዐይቲ ኣቦጊዳ እስራኤል፣ ቤት ትምህርቲ ኣቦጊዳ ናይ ትግርኛ ትበሃል ኣብ እስራኤል ኣላትና። ሕጂ እዛ ናይ ኣቦጊዳ ቤት ትምህርቲ ናይ ትግርኛ ኣነ ክነግረኩም ቅድሚ 8 ወርሒ ከባቢ ይኸውን ብኣካል ባዕለይ ከይደ ረኺበዮም እየ። ነቶም መማህራን ወይ ከዓ ነቶም ኮማዊ ዘለዉ ብፍላይ ከዓ ኣዝየ ዘኽብሮ ክቡር ዲያቆን በርሀ ወካሊ ናይቲ እንታይ ዝበሃል እዩ ዘሎ ብጣዕሚ ንጡፍ እዩ። ሓቂ ሓይሽ ከምቲ ወዲ ብጣዕሚ ኣነ ኣዝየ ዘመስግኖም ወላ መምህር ኣማኑኤል ወላ መምህር ቃልኣብ ብጣዕሚ ንፉዓት እዮም። ኣዝዮም መስዋእቲ ዝኸፍሉ እዮም ነቲ ትምህርቶም ነቲ ኩሉ ነገር። ኣነ ሕጂ እዚኣ ክትርድእዋ ዘለኩም ወይ እውን ንስኹም እውን ከይትጋገዩ ከምታ ዝፈልጣ ዝነበርኩ ሕጂ ተዘይቀይሮማ እታ ቤት ትምህርቲ ብወለዲ ብናይ ወለዲ ኮሚተ ብኦም እያ ትመሓደር ማለት እዩ። ስለዚ እቶም ኮሚተ ናይ ወለዲ ካብ ወለዲ ዝወፀት ኮሚተ ኣላ ብኦም እያ ትመሓደር። ስለዚ ነቶም ኮሚተ ናይ ወለዲ ንዕኦም ረኺቦሞም ክኾኑ ይኽእሉ እዮም። እዞም ሓደ ሓደ ካብዞም ናይ እንዳን ቀቢላን በቃ ነዘን ናይ ትሽዓተ ብሄራት ግበርወን ንሰን እንተገይርኩም ኢና ሓደ ንኸውን ትርእይዎ ኣለኹም ከፈላልዩና ደልዮም ዶ ተኸባቢርና ንነብር ዝነበርና ዶ ከምዚ ዶ ከምቲ ዶ ተባሂሉ ንማዕርነት ንክገብሩ ኢሎም ዝገበርዎ እዩ። ስለዚ ዘሕዝን ግን ንቆልዑ ኣይፈልጥዎ ኣይጥይቕዎ ክዳን ኣኽዲንካ ራሻይዳ ሕዳርብ እንዳበልካ ፅሒፍካ ዘይባህሎምን ዘይመንነቶምን። ስለዚ እቲ ወለዲ ብጣዕሚ ኣነ እንድዒ ከመይ ተሰሚዕዎ ኸውን ኣይርዳእንን፣ ግን ኣብዚ ጉዳይ እዚ ብጣዕሚ ሓላፍነት ክትወስዱ ኣለኩም። ስለዚ ኣነ ከዓ ወላ ሓደ ብጭቡጥ ንዘይፈልጦ ነገር እቶም መማህራን ኢኹም ከምዚ ጌርኩም በዲልኩም፣ ስለዚ ነዚ ጉዳይ እዚ ሓላፍነት ውሰዱሉ ኢለ ንዓኹም እንታይ ድበሃል ክገብረኩም ብዙሕ ኣይደፍርን፣ ግን ከም ናይ ብሓቂ መጠንቀቕታ ግን ኩልኹም ክርደእኩም ዘለዎ እቶም ኣዚና ነመስግነኩም መማህራን ኩኑ ወላ እቶም ወለዲ ኩኑ ሓላፍነት ውሰዱሉ። እዚ ጉዳይ ብጣዕሚ ጌጋ እዩ ነይሩ። መን ገይርዎ ብዘይገድስ እቲ ኣገባብ ግን ጌጋ እዩ፣ ምስሉይነት እዩ። ምክንያቱ ኣብዚኣ እስራኤል ንሕና ካብ ንፈልጣ ምናልባት ሳሆ እንተልዮሞ ምናልባት እዩ ከማን ዳርጋ የለን። ብሌን ሰለስተ ኢና ዘለና ብሄር ኣብዚ ዓዲ። ብሌን ትግርኛ ኣሎ እቲ 90 ፐርሰንት፣ ሓሙሽተ ሽዱሽተ ሰለስተ ዘይኣኽሉ ከዓ ኣለዉ ብሌንን ሳሆን ማለት እዩ። ከምዚ ከናእሶም ኢለ ዘይኮንኩ እሱ እዩ እቲ ቁፅሪ። ግን ኣነ ኣይመስለንን፣ ብፍላይ ብሌንን ሳሆን ናብቲ ቤት ትምህርቲ ናይ ትግርኛ ዝሰድዎም ኣይመስለንን። ምኽንያቱ እንታይ እዩ፣ እታ ብቐንዱ እውን ናይ ትግርኛ ባህልን መንነትን ንምዕቃብ ተባሂላ እያ። ኣነ ረኺበዮም ነይረ ብኣካል፣ ብኸምኡ እያ ተመስሪታ። ክትመስረት ከላ ዋላ ኣብቲ ኣኼባታት እውን ንኸይድ ነይርና ኢና ማለት እዩ። ስረይዎ ሕጂ ነዛ ንባህልን ንመንነትን ተባሂላ ዝቖመት ቤት ትምህርቲ ሕጂ በቃ ናይ ትሽዓተ ብሄራት ያኢ ንዘየለዉ፣ ንዘይነበሩ፣ ወላ ሓንቲ እንታይ ዝበሃል ንዘይነበሮስ ምፅእ ኢሉ ንጓለይ ንወደይስ ኣብዚ ራሻይዳ እባ ሕዳርብ እባ ብሌን እባ ዓፋር እባ ብንዓምር ክፅሕፈሉ ብጣዕሚ እዩ ዝገርመኒ። ኤኒወይ፣ ስለዚ ሓላፍነት ክትወስድሉ ኣለኩም። ብፍላይ እዞም ወለዲ እንደገና ኒሕ ክስምዓኩም ኣለዎ፣ ኒሕ ክስምዓኩም ኣለዎ። ምክንያቱ ሲ ረእይዎም፣ ካብዞም ዓዲ ክትመሃሩ ግባእኩም። ማዕረ ክንደይ እቲ እስራኤላውነቶም፣ እቲ ይሁድውነቶም፣ እቲ እንታይ ዝበሃሎም። ንሕና ከዓ በታ ንምክሐላ ትግርኛና፣ ትግራውነትና፣ በታ ንምክሐላ በብእምነትና። ንምንታይ ኢና እንታይ ዝበሃል ዘይንኸውን? ንምንታይ ኢና ሙስሊምነት ዝሕዘና ዘሎ? ንምንታይ እዩ ዝውክል እዚ ኩሉ እንታይ ዝበሃል? እንታይ ንምርካብ እዩ እስከ? ወላ ሓቲትካ እኮ ክትምልስ ኣይትኽእልን። ሓደ እንዲና እንታይ ፀገም ኣለዎ? እንታይ ብቐዳማይ ብጣዕሚ ዝገርም ኣብቲ ፌስቡክ እንታይ እዩ ዝምለስ ነይሩ? እንታይ ፀገም ኣለዎ እሞ ከምኡ እንተገበሩ እንታይ ሽግር ዘለዎ? ኦኬ፣ እንተዘይተገይራ ከ እንታይ እዩ ፀገም ዘለዋ? ሕራይ ነታ ምግባር እንድሕር ደኣ እንታይ ፀገም ኣለዋ ትብሉ ኣለኹም ኮይንኩም፣ እንተዘይተገይራ ከ እንታይ ፀገም ኣለዋ? ንምንታይ ዘይትገብሯ? ምክንያቱ ትግርኛ እዩ፣ ስለዚ ትግርኛ፣ that's it። ሳሆ ነይሮም እንተዝኾኑ እኮ ሳሆ ምገበርኩሞም። ኣነ እውን ኣይመሓረቕኩን፣ ምክንያቱ የለኹን እያ፣ ከበርክት ኣለኒ፣ ክሕውስ ኣለኒ። እንተዝሕውስ ነይረ ምተሰምዓኒ። ንምንታይ እዞም ሳሆ ኣሕዋትናስ ከምዚ ገይሮም? ተረዲኾኒ? ኣነ ከዓ እቲኦም ከዓ ሓዊሶም እንድሕር ኮይኖም እሞ እንተዘይጌርካሎም ከዓ ንምንታይ እዞም ትግርኛ ኣሕዋትና ከምዚ ገይሮም ክብሉ ይኽእሉ እዮም። እዚ ግን ከምኡ ይኮነን፣ ፍትሓዊ ይኮነን ኢና ንብል ዘለና። ዋላ ብዓይኒ ሕጊ ዋላ ብዓይኒ ሕልናስ ፍትሓዊ ይኮነን። ንዘይፈልጡ ቆልዑ ጠርኒፍካ በዚ ሕዳርብ በዚ ራሻይዳ ጌርካሲ፣ ፕሊስ ኣሕዋት፣ እዚ ዝግበር ዘሎ ቁኑዕ ኣይኮነን፣ ቁኑዕ ኣይኮነን። ናይ ብሓቂ ክነግረኩም ቁኑዕ ኣይኮነን። ስለዚ ፕሊስ እንታይ ዝበሃል፣ ብዙሕ ፅቡቕ ነገር ኣይኮነን። በጃኹም ምሻሎ ሓሳብ ነማዕብል፣ ብሓሳብ ንረዳዳእ፣ ብሓሳብ ንማጎት፣ ብሓሳብ ነንሕድሕድና ኢሂን ሚሂን ንበሃሃል። ከምዚ ምሻሎ በቃ፣ እዚ ከዓ ከምዚ ስለ ዝኾነ እኮ እዩ፣ ከምዚ ስለ ዘላቶ እዩ እኮ፣ እከለ ከምዚ ስለ ዝገብሮ እዩ እኮ፣ ከምዚ ስለ ዝምወል ዶ፣ ከምዚ ስለ ዝገብር ዶ፣ ከምዚ ስለ ዝኸፈል ዶ፣ ከምዚ፣ ወላ ሓደ ስታም ከምዚ ምሻሎ ጓል መገዲ እዩ፣ ትርጉም ዝበሃል ዘለዎ ነገር ኣይኮነ። ኣብ ጭብጥን መርትዖን ነቲ ትዛረቦ ዘረባ ሓላፍነት ክትወስደሉ ኣለካ ኢና ንብል ዘለና። ስለዚ ከም ወለዲ ከዓ ሓላፍነት ክትወስዱ ኣለኩም ናይ ደቅኹም። ብግቡእ ተማሂሮም ይመፁ ኣለዉ ዶ? እንታይ ይገብሩ ኣለዉ? እቲ ዝመሃርዎ ዘለዉ ከየፅንዑ ኣለዉ ዶ? ኣብ ባህሎም፣ መንነቶም፣ ክብረቶም ዘለዎም ርድኢት፣ ፍትወት፣ ኩሉ ነገር ከመይ ይመስል? ነዚ ደረጃ እዚ ብጣዕሚ ሓላፍነት ክትወስድሉ ይግባእኩም። ይርዳእኒ እዩ፣ እቲ መነባብሮ ቁሩብ ንእሽተይ ክብድ ዝበለ እዩ ኣብ እስራኤል። ግን ይኹን እምበር፣ ቅድሚ ወድኻ፣ ቅድሚ ስድራኻ ትሰርዖ ነገር የለን ማለት እዩ። ኦኬ፣ ናፍታ ናይ ትማልን ሎምን ዘላ ክንሓልፍ ኢና። ስለዚ ንእሽተይ ዓቕሊ ግበሩ፣ ኣየንውሐልኩምን እየ። ኦኬ። ሕጂ እዚኣ ናይ ኣኽርያ፣ ትማሊ ኣብ ኣኽርያ፣ እቲ ጉዳይ ትማሊ ኣይኮነን እንድዩ ኮይኑ፣ እቶም ኣቦ ቅድሚ ሰሙን ገለ እዮም ተዛሪቦም። ሓጂ ሙሴ፣ ሓጂ ሙሳ፣ እንታይ እዩ፣ ከምዚ ንኽወዳደብሉ እዮም ግዜ ረኺቦም ቀንዮም። ትማሊ ናብ ፌስቡካት ሸር ኮይኑ እምበር ኣቐዲሙ እዩ እቲ ጉዳይ ተኻዊኑ። ስለዚ ኣቐዲሙ ምስ ተኻወነ ከዓ፣ እቲኦም ሰባት ከዓ እንታይ ገይሮም ክወዳደቡ ቀንዮም። እቲ ኣብዚኣ ሕጂ ክትፈልጥዋ ዘለኩም ከመይ ዓይነት ውዳበታት ከም ዝገበሩ ጽን ኢልኩም ኣስተውዒልኩም መስምዑ። ብድሕሪኡ እዚ ንብሎ ዘለና ጌጋ ድዩ ኣይኮነን ንሽዑ ጽቡቅ ገይሩ ክርዳእኩም እዩ ማለት እዩ። ስለዚ፣ ኣብ ስምዒት ኣቲና ደርገፍገፍ ምባል፣ ኣብ ስምዒት ኣቲኻ ምጽራፍ፣ ኣብ ስምዒት ኣቲኻ ከም ዝበል ዶ ከም ትበል ዶ ገለ ዶ፣ ፕሊስ፣ ትርጉም የብሉን። ኣነ እመኑን ይብለኩም ኣለኹ። ነዚ ትጽሕፍዎ፣ ነዚ ገለ መለ ዝግደሰሉ ወላ ሓደ የለን። ካባና ካብ ኣግኣዝያንሲ ክንድዚኣ ቅንጣብ ዝግደሰሉ ወላ ሓደ ሰብ እዩ ዘሎ። በቃ ትርጉም የብሉን እያ። Even we don't have time፣ ንዕኡ ግዜ የብልናን። ስለዚ ግዜኹም ኣይተባኽኑ። ጽን ኢልኩም ሰሚዕኩም ሲ እንድሕር ዘይተድልየኩም ኮይና ኩለን ጓሓፍወን፣ ዘድልየኩም ተኮይነን ተጠቀሙለን። ሰብ ሎሚ ሲ ሓሳብ ብገንዘብ ንሰዓት ብክንደይ ይገዝኦ ኣሎ። ዝኾነ ነገር ትምህርቲ ክትወስድ ከለኻ ሲ ኣብዚ ዓዲ ጥራይ ሲ ነዛ ሰዓት 150 ሸከል ኢኻ ትኸፍለላ ንሰዓት። ዝኾነ ይኹን ዓይነት ትምህርቲ ክትመሃር ንሰዓት። ስለዚ ሕጂ ኣብዚ 3 4 ሰዓት ምሳና እንዳተሳተፍኩም ሲ ከምዚ፣ በቃ ኣብ ጸርፊ ናብ ካልእን ክትሕልፍዎ ሲ ብጣዕሚ እዩ ዝስምዓና። ስጋ ዝተወደቐት ሓመድ ሒዛ ትስእ። ብፍላይ እዞም ትግርኛ ሲ ቁሩብ እንታይ ዝበሃል ግበሩ። በጃኹም ቁሩብ ሕሰቡ ከም ሰብ። ግዜኹም ኣይተጥፍእዎ። እንታይ ገድሽካ ናብዚ ክትፃረፍ ክተብል ትመፅእ? ንሕና ወላ ሓንቲ ኣይስምዓና፣ ንነግረኩም ኣለና ደጊምና ደጋጊምና። ንሕና ዕላማና ነዊሕ ነዊሕ እዩ። በዚ ስቕ ኢልካ ቅንጣሚንቲ ገለ መለ ዝተርፍ ኣይኮነን፣ ዝሕንኮል ኣይኮነን። ተሲኡ ተበራቢሩ ሰረት ገይሩ እዩ፣ ተሰሪቱ እዩ። ንቕድሚት ምኻድ ጥራይ እዩ፣ ንድሕሪት ምጥማት ዝበሃል የለን። ግን ከም ሰብሲ ነቲ ግዜኹም ኣብ ካልእ ክተብዕልዎ፣ ወላ እንተተማሂርኩምሉ ዓቢ ነገር እዩ። ጽባሕ ንግሆ ንሕና ፈቲና ጸሊእና ኩልና ብሓባር ምእታው እውን ስለ ዘይተርፈና፣ ነታ ሃገር እውን ከም ሰብሲ ምሻሎ ገለ ነገር ዓቕሚ ሒዝኩምላ እንተጸናሕኩም ዝበለጸ ነገር ኮይኑ ስለ ዝስምዓኒ ከም ሓውኹም እዩ፣ ካልእ ኣይኮነን። ኦኬ፣ ስለዚ እቲ ሕጂ ኣብዛ ናይ ኣኽርያ ናይ ትማሊ ክነብል፣ ቅድሚኡ ግን ሓደ ናይ ብሓቂ ኣዝዩ፣ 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 ኣዝዩ ሓደገኛ ዝኾነ ሓዎም ንዕኦም ነዞም ሓጂ ሙሳ ዝበሃሉ፣ ጣሃ መሓመድ ኑር ዝበሃል ማለት እዩ። ኣብ ግዜ ናይ ጀብሃ ማለት እዩ፣ ቀዳማይ መስራቲ ናይ ጀብሃ እዩ ነይሩ። እዚ ጣሃ መሓመድ ኑር፣ እቲ ቀንዲ ኣብ ቅትለት ናይቶም 300 ክርስትያን፣ እዚ ኩሉ ሰብ ዳርጋ ብታሪክ ናይ ጀብሃ እውን ዝፈልጦ እዩ። ቅትለት ናይ 300 ክርስትያን ቀዳማይ ኢድ ዝነበሮ እዩ። ብድሕሪኡ ጸኒሑ እውን ካብ ሱዳን፣ ብድሕሪኡ ጸኒሑ እባ ኣብዚ ናይ ዘመነ ክፍልታት ዝነበረ ኣብቲ ሓምሻይ ክፍሊ ዝበሃል፣ ን49 ክርስትያን እውን ኣትዮም ኣብቲ ዝነበርዎ ብካራ ሓሪዶሞም ከም ዝኸዱ ብድሕሪኡ ይድለ ስለ ዝነበረ ንሱዳን ሃዲሙ፣ ካብ ሱዳን ከዓ ሓኒቓ ኣምፂኣቶ ህዝባዊ ግንባር። ህዝባዊ ግንባር ሓኒቓ ኣምፂኣ ከዓ ስጉምቲ ተወሲዱሉ፣ ከምቲ ኩሉ ሰብ ከዓ ተረሽኑ ኣብ ኤርትራ። ሕጂ እዚ ፈለኽለኽ ዘበሎ ነገር እዩ። ስለዚ ናይ ሓዉ ሒነ ሒነ ስለ ዝፀንሖ ከዓ፣ ዕድመ እውን ስለ ዝደፍአ፣ ደጊም ናብኡ እንዳለይ ምውሳደይ ምኻደይ እውን ስለ ዘይተርፈኒ፣ እዚ ዘይዛረብ ኢሉ ከዓ እዛ ትማሊ ዝረኣኹማ ከዓ በታ ዝመሰለቶ ከዓ ደቕዲቑ ገዲፍዋ ማለት እዩ። እቲ ሕጂ እንታይ እዩ እቲ ኩሉ ሰብ ክርድኦ ዘለዎ ዕላማ? ሕጂ ኣብቲ ዕላማ ንምፃእ። እዚ ናይ ትማልስ እንታይ እዩ ነይሩ ዕላምኡ? ዕላማ ሓዘል ዕላምኡ። እቲ ዝገርመኒ እኮ ኩልኩም ዞም ደለይቲ ፍትሒ ኢና ገለና ትብሉ ዘለኹም ንምንታይ ኢኹም ትድግፍዎ ዘለኹም? ብኸመይ እዩ ኸ? ኣነ እመኑኒ ሲ በተን ዝፈልጠን ሕጊ ዕዮኹምን በተን ዝፈልጠን ራእይኹምን ተልእኾኹምን ሕልምኹምን እንተኾይኑ ሲ በየን ኢኹም ትራኸቡ ምስዚ ሰብኣይ? ምስዚ ናይ ትማሊ ዝተገብረ ሰላማዊ ሰልፍስ ኣብ ኣኽርያ ዝተገብረ ዝበሃል ዘሎ እዛ ቁንጫል ክንዲ እንታይ ዝበሃል ሰለፍ ደርሆ ዘይትኸውን፣ ንኣሽቱ ዝነበርዋ ሰባት ሲ፣ እቲ ዝገርመኒ ከዓ በዓል ወዲ ንጉስ ሲ ክንድዚ ሓሶት ቁሩብ ሲ እዝግሄር ኣይትፈርሑን ኢኺ? ክንደይ ትግርኛ ቆልዓ ሰበይቲ ኩሉ እዩ ህዝቢ ኣስመራ ዓሲልዎ ዋ። እዛ ዝረኣናያ ቪድዮ እንደይኮነትን ቁሩብ ሲ ምሻሎ ነቲ ሰብ ዋላ ክተብል ከለኻስ ቁሩብ ዋላ ንኽብርኻ ጽቡቕ ኣይኮነን። ስለዚ ኣሕዋት፣ እቲ ንህቦ እንታይ ዝበሃል ሲ ንጹር ክኸውን ኣለዎ። ንምንታይ ኣብ ልዕሊ ህዝብና ንሽቀጥ? ንምንታይ ኣብ ልዕሊ ህዝብና ዘየለ ሓበሬታ ንህብ? ስለዚ ሲ ዝኾነ ትግርኛ ዝተሳተፎ ኣይነበረን። ስለዚ ብምሉእ ህዝቢ እንታይ ዝበሃል ተቐቢልዎ፣ ኩሎም ስዒቦሞ፣ ከምዚ ክኸውን ዶ፣ ከምዚ ክኸውን ዶ? ዋ፣ ቁሩብ እባ ምሻሎ ቁሩብ እቲ ንዝዛረቡ ሓላፍነት ንውሰደሉ። ጽባሕ ንግሆ መራሕቲ ክትኮኑ ይኮንኩም እንዲኹም ትቃለሱ ዘለኹም። መራሕቲ ኮይንኩም ኣይኮንኩም እንዲኹም 7 10 ዓመት ለለ ትብሉ ዘለኹም። ስለዚ ሲ ነቲ ትመርሕዎ ዋላስ ኣርኣያ ኩንዎ። ምሻሎ ጽቡቕ ስነ ምግባር፣ ጽቡቕ ኩሉ ነገር፣ ኩሉ እንትናኹም ሲ ብጽቡቕ ምልኣት ይሃልኹም። ድሓር ፍቕሪ፣ ርህራሄ፣ ሓደ ሰብ ዘየፍቅር ተኮይኑ ክፍቀር ኣይኽእልን እዩ። ዘይኽብር ተኮይኑ ክኽበር ኣይኽእልን እዩ። ስለዚ እቲ ዝወስድ፣ እቲ ዝህቦ፣ ዝዘርኦ ሓሳብ ከዓ ሓላፍነታዊ ክኸውን ኣለዎ። ጭብጢ ክህልዎ ኣለዎ። ጭብጢ ተዘይብልና ንሕና ዝኾነ ነገር ናብዛ መስትያት እውን ኣይንመፅእን ኢና። ትማሊ ከምኡ እዩ፣ ከም ትማሊ ኣይኮነን ሎሚ። ምክንያቱ እቲ ናትና ቃልሲ ኣብ ጭብጥን መርትዖን ስለ ዝተሰነደ። ስለዚ ብጣዕሚ ግን ናይ ብሓቂ ብምልእኹም ነዞም ኣብዚ ዘለኹም ሽሕን ገለን በፂሕኩም ኣለኹም። የቐንየለይ፣ ብጣዕሚ እየ ዘመስግነኩም። ነዚ ብስም እዚ ምንቅስቃስ ኩልኹም ትዕዘቡ ዘለኹም የቐንየልና። ኩልኹም ሸር ግበርዎ፣ ሸር ግበርዎ። ሕጂ ኣብተን መሰረታውያን ዕላማታት ኢና ክንርኢ። እቲ እንታይ እዮም ተዛሪቦም፣ ብኸመይ ኸ እቲ እንታይ ዝበሃል ኮይኑ፣ እቲ ቀንዲ ዕላማ፣ እቲ ፎከስ እንታይ እዩ ነይሩ? ብትኽክል ከ ሰሪሖሞ ዶ ኣይሰርሕዎን? ናይ ደገ ሓይሊ ድፍኢት ከ ነይርዎ ዶ ኣይነበሮን? ኣብ ዝብሉ ጽቡቅ ጌርና ፎከስ ጌርና ክንሪኦ ኢና። ኦኬ፣ ካልእ ኩልኹም እዞም ኣባላትና ብፍላይ ፕሊስ በጃኹም ኣይትመላለሱ። ኣብዚ ፌስቡክ ጽቡቅ ኣይኮነን። ዝኾነ ሰብ ኣይትመልስሉ፣ ደስ ዝበሎ ይግበር። ምክንያቱ ባዕልና ናጽነት ሂብና ኢና፣ ይውፅኣሉ፣ ሑሕ ይበል፣ ይብከ፣ የልቅስ፣ ይውፅኣሉ እሞ ሽዑ እቲ ፍርሒ ብኡ ገይሩ ክወፀሉ እዩ፣ ክመፅእ እዩ። ስለዚ እቲ ከምዚ ንሪኦ ዘለና ጂኦፖለቲክስ ናይዚ ደንበ ተቃውሞ ናይ ካልእ እውን ዳርጋ ሳንጣኻ ጠቕሊልካ ናብ ኣግኣዝያን ምምፃእ ምግዓዝ እዩ። ምክንያቱ ሓሳብ ተወዲኡ እዩ። ክንደይ ግዜ ግዳይ ምዃን ኣሎ። ስለዚ ብዙሕ እንታይ ድበሃል ኣይትገደሱ ኢኹም። ኦኬ፣ ሕጂ እንታይ እዩ እቲ ሓደ እቲ ደቂ ኣንስትዮ እንታይ እዩ ዝብል ነይሩ ዕላማታት ናይ እንታይ ድበሃል ደቂ ኣንስትዮ ክሽፈና ጉልባብ ክገብራ ኣለወን። እዚ ዕማመት ድዩ ዝበሃል ዋላ ልውየተን ክሽፈና ኣለወን። ክርስትና እቲ ዘሕዝን ረእይዎ። ኣነ እመኑኒ፣ ሕጂ ደው ኢልኩም ኣረጋግጹ። ኣብ ውሽጢ ኣስመራሲ፣ ኣብ ውሽጢ ኣስመራስ ረእይዎ። ያኢ ሸሪዓ ተገይሩ ተባሂሉ። እዞም ሓደ ሓደ ግዜ ከዓ ኣብ ኣኽለኹ ክምልሰልኩም ሰኣ ስለ ትኸይድ እንታይ ትብሉ ኣለኹም እስከ? ኖ፣ ሸሪዓ ደኣ ነይሩ እንዲ ካብ ቀደም። ሕጂ ዘይትፈልጡ ንስኹም ኣበይ ጸኒሕኩም ኢኹም? እዞም እንዳ ተስፋጽዮን ዶ፣ እዞም እንዳ ጋእዝያን ዶ? ዋ፣ ንፈልጥን ፈረቓን ልዕለኻ። እስኻ ኢኻ ዓዊርካ ዘለኻ። ሸሪዓ ነይሩ ኢልካ ትኣምን እንተ ነይርካ ኮንካ እስኻ ጥራይ ኢኻ ዓዊርካ። እስከ ንገረና፣ ሸሪዓ ትርጉሙ እንታይ እዩ? ሸሪዓ ማለት እኮ እታ ሃገር ብሃገራ መስተ ዝበሃል ዘይብላ፣ ዝኾነ ይኹን ኣልኮልን ካልእን ዘይፍቀደላ፣ ኩሉ ሰብ ተሸፊኑ ዝኸደላ፣ ዋላ ቁምጣን ብራቴልን ከይተረፈ ወዲ ተባዕታይ ገይሩላ ክኸይድ ዘይኽእል እኮ እዩ። ርዳእካ ኣሎ ድዩ እቲ ምዃኑ? ስለዚ ሲ ኣስተውዒልኩም ተዛረቡ ወይ ጸሓፉ። ነቲ ህዝቢ ዘይትፈልጥዎ ከም ትፈልጡ ኮይንኩም፣ ኣብዚ እንታይ ዝበሃል ሸበድበድ ኣይተብልዎ። እንታይ ዝገበረ ምስኪናይ ህዝቢ እዩ? ስለዚ እቲ ዘሕዝን ግን ኣብ ታሪኽ ዘይነበረ ክሳብ ሎሚ፣ ኣብ ኣስመራ ትማል ደዊለ ነይረ ኣነ፣ በቃ ሰላም፣ ሰላም ሲ፣ ሰላም ንክርስትያን ሰላም ምባልስ ኣፈንፊንወን። ብጣዕሚ እዩ ዝገርመካ። በቃ ኢደን ሲ ሰላም ከይትበሃላ ኢሎመን። ስለዚ ከምዚ ናይ ስዑዲ ዓረብያ እንተኮይነን ኣለዋ ማለት እዩ። በቃ ሰላም ምባል ኣሱር ኮይኑ፣ በቃ ፎርቢድን ኮይኑ፣ ተኸልኪሉ። ስለዚስ ንዝኾነ ይኹን ክርስትያን ሰላም ክብላ ይኽእላ፣ ኮፍ ክብላ ይኽእላ፣ ክዛረባ እውን ኣይፍቀደለንን ኮይኑ ኣሎ። ስለዚ ናብ ከመይ ዓይነት ኩነታት ትኸዱ ኣለኹም፣ ረእይዎ ደሓን። ጸገም የለን። ደዊልኩም ኣረጋግጹ። በዓል ሓጂ፣ በዓል መን ኢኻ? ዑስማን ሓሰን ገለመለ። ደዊልኩም ኣረጋግጹ። ኣብኡ ኣለዉ ንዓኹም ኣቕርቡኹም። ኦኬ፣ ካልእ እቲ ምስ ኣወዳት ከዓ ከይራኸባ፣ ዝኾነ ይኹን ንባዕሉ ምስ ኣወዳት ከይመሃራ። ሕጂስ እተን ኣዋልድ በይነን ተፈልየን ጥራይ ክመሃራ ከም ዘለወን፣ ምስ ኣዋልድ እውን፣ ምስ ኣወዳት ተሓዋዊሰን ከይመሃራ። እቲ ዘሕዝን ከዓ ኣብዚ ዝሓለፈ ቅድሚ ሰሙን ገለን፣ እቲ ምምሕዳር ኣኽርያ ብመንግስቲ ንዝመጾ እንታይ ዝበሃል መምርሒ፣ እዛ ቤት ትምህርቲ እዚኣ ከም ኩሉ ቤት ትምህርቲ ሕጋዊት ክትከውን፣ ብኩሉ ከዓ ብሕግን ካሪክለምን ናይቲ ቤት ትምህርቲ ክትምእዘን ኣብ ዝሓተተሉ እዋን ከዓ እንታይ እዮም ኢሎም ንሶም? ኖ፣ ኖ፣ ንሕና እዛ ቤት ትምህርቲ እዚኣ ናይ እስላም ቤት ትምህርቲ እያ፣ ስለዚ ብሸሪዓ ጥራይ እያ ትመሓደር፣ ብኻልእ ክትመሓደር ኣይትኽእልን እያ፣ ኣይንእቱን ኢና ኢሎም። ስለዚ ካብ ሽዑ እዩ ዝያዳ፣ ዋላ ሰሚዕኩሞ ኢኹም፣ እቲ ሰብኣይ ንባዕሉ ተጸዊዑ ከም ዝነበረ፣ ከይዶም ከም ዝነበሩ፣ ኣይንደልን ኢና፣ ብሸሪዓ ኢና ንኸይድ፣ ሸሪዓ እዩ ዝውክለና ከም ዝበሎም እውን ባዕልኹም ሰሚዕኩሞ ኢኹም። ስለዚ ብዙሕ እንታይ ዝበሃል ኣይኮነን። ስለዚ ረእይዎ ሕጂ። ኣብ ውሽጢ ኤርትራ ኮይኖም ሲ፣ እቲ ናይ ብሓቂ እኮ እዩ ዘይርደአና ዘሎ። ኣሕዋት፣ እሶም እንታይ ይሓስቡ ኣለዉ መስለኩም? ክልተ ነገር ክነግረኩም፣ ክልተ ነገር ክነግረኩም። ኣብዛ ጉዳይ እዚኣ ሲ፣ ኣብዛ ጉዳይ እዚኣ ክልተ፣ ዋላ ህወሓት ኣብዚኣ ጌጋ ኣላቶ። ከምዚ ትግርኛ ኣብ መዓስከር ወዲ ሸሪ፣ ኣብዚ መዓስከራት ተዘርጊሑ ተራእዮ፣ እዚ ኩሉ ናይ ኤውሮጳን ገለመለን ከይዱ ተራእዮስ፣ በቃ እቲ ትግርኛ ተዳኺሙ እዩ እሞ፣ ስለዚ በዞም እንዳን ቀቢላን ጌርና ክንፈላልያ ኢና፣ ሓንቲ ርምስቲ ኤርትራ ክንርኢ ኢና ኢሉ ዝሓስቦ ዘሎ ህወሓት፣ እሱ እውን ጌጋ እዩ፣ ክኸውን ኣይኽእልን እዩ። መጀመርያ ንዕኦም ሃገራዊ ረብሓ ኣይኮነን ንህወሓት፣ ምኽንያቱ ህወሓት ናይ ትግርኛ ውድብ እዩ። ስለዚ ብዛዕባ እቲ ትግራዋይ ክሓስብ፣ ብዛዕባ እቲ ትግራዋይ ጥምረት፣ ብዛዕባ እቲ ሓይሊ ናይቲ ትግራዋይ ክሓስብ ይግብኦ ነይሩ፣ ኣይሓሰቦን። ስለዚ እዚ ጌጋ እዩ። በቲ ሓደ ከዓ ረእይዎ። እዚኦም ከዓ እንታይ እዮም ዝገብሩ ዘለዉ ሕጂ? በቃ ሕጂስ ምንቕ ዝብል የለን፣ መን ክትኩሰልና፣ ዋላ እቶም ኣብ ውትድርና ዘለዉስ እስላም እዮም ዝኾኑ ብግምቶም። ተረዲኹም ኣለኹም? እዚ ኩሉ ንግሆ ንግሆ እንዳጨብጨበ ከም ሳዕሪ ዝስውድ፣ ከም ሮማዲ ዘስፋሕፍሕ መንነት ናይ ትግርኛ ኣይተረድኦምን ዘሎ። ክሳብ ሕጂ ኩሉ ዝጠፍአ መሲልዎም ብስደትን ብባዕድን። በቃ ንሱ ተኣማሚኖም እዮም ሕጂ ንሶም ትማል ጀሚሮሞ። ርኢኹሞም ኢኹም ከዓ እቲ ሰራዊት ከዓ ከመይ ገይርዎም። ስለዚ ሓደ ክልተ ከዓ እቲ ዝገርመካ እቲ ሓሶት ከዓ በቃ ክንደይ ደም ይፈስስ ኣሎ በስመራ ከምዚ ይገብር። ኣየናይ እዩ ፈሲሱ? እታ ዝረኣናያ ቪድዮ እንድያ። ንላዕሊ ተኩሶም፣ እዚ ከዓ ሕጋዊ እዩ። ኣብ ዝኾነ ይኹን ኢንተርናሽናል ሕጊ፣ ኣብ ዝኾነ ይኹን ዓለም ለኻዊ ሕጊ ንላዕሊ ክትትኩስ ዝኾነ ናዕቢ ተተፈጢሩ ሕጋዊ እዩ። ሕጋዊ ሞራላዊ ኣሰራርሓ እዩ። ስለዚ እንታይ እዮም ተጋግዮም? ብኻልእ ክንከሶም ንኽእል ኢና። በዚ ግን ኣይንኸሶም ኢና። እንታይ እዮም ገይሮም? ሕጋዊ ስጉምቲ እዮም ወሲዶም። ስለዚ እንታይ ክገብሩ ነይሮም ደኣ? ክሳብ ካልእ ኣነ ዝገርመኒ ግን ናይ ብሓቂ እመኑኒ ቀጺሎም ነይሮም እንተዝኾኑ ግን እቲ ቤተክርስትያንን ገለን ዓነውነው መበልዎ። ምኽንያቱ ትግርኛ የለን ኢሎም እዮም ዝኣምኑ ዘለዉ። ክርደኩም ዘለዎ። እንድሕር ደኣ ንትግርኛ ኣፈንፊንዎም ሰላም ምባል፣ ጽባሕ ንግሆ መሬትና እዩ፣ ከምዛ ናይ ስዑድያ መሬትና እዩ፣ ኣይትቕበርን ኢኻ ክብልዎ እዮም። ተረዲኹም ኣለኹም? ዝተፈንፈንካ ሰብ ኢኻ፣ ኣይትቕበልን ኢኻ፣ ኣይትቕበርን። ኣብ ሓመድካስ ኣይትቕበርን። ስለዚ ንስኻ ከተርክሰልና ኢኻ ክብሉኻ እዮም። ይርደእካ ኣሎ ድዩ? ናብ ምንታይ ኩነታት ይመጽእ ኣሎ? ከማና ሓላፍነት ውሰዱ ንብለኩም ኣለና። ንሕና ንዛረቦ ዘለና ሕጋዊ፣ ሞራላዊ፣ ትካላዊ እዩ። ንሶም ሸሪዖም እመኑ ጽቡቕ ኣብ ገዝኦም ኣብ መስጊዶም። ኣብታ ምድሪ ኣግኣዚት ግን ሸሪዓ እባ ከምዚ እባ ዝበሃል ግን ኣይሕሰብን፣ ሕልሚ እዩ፣ መሬትና እዩ፣ ንሕና ኢና ደቀባት፣ መሰል ርእሰ ውሳነ ከዓ ናትና እዩ ንብል ኣለና። እዚ ከዓ ሕጋዊ እዩ። ኣበየናይ ዓዲ እዩ ማይኖሪቲ ንማጆሪቲ ሕግታት ኣውፂኡ ክመርሖ ተራእዩ ዝፈልጥ? ኣብ ነፍሲ ወከፍ ማይኖሪቲ ዘለዎ ሲ ኩሉ ይቕተል ኣሎ። ኪዱ ኪዱ ኣብቲ ዝማዕበለ ሃገር ከማን ኣሜሪካ ርእይዎ። ክንደይ ጸለምቲ እዮም ኣብ እስር ቤት ዘለዉ? ኣስታት 2 ሚልዮን ዝኾኑ ኣብ እስር ቤት ኣለዉ። እቶም ዝተረፉ ከዓ ብምሉኦም መዓልታዊ ይቆተሉ ኣለዉ። በቃ ብጋን ገይሮም በዚ እንታይ ዝበሃል ብሽጉጥ ገይሮም ይቆትልዎም ይውዕሉ። That's it። ኣብ ዝኾነ እዩ፣ ኣብ ኣፍሪቃ ጥራይ ኣይኮነን። ማይኖሪቲ ከቢሩ ዝነብረሉ ዓዲ የለን። እሶም ከዓ ጽቡቅ ገይሮም ስለ ዝፈልጡ ማይኖሪቲ ምዃን ከዓ ዝኾነ ሰብ ኣይደልዮን። ስለዚ ፍትሓዊ እዩ እቲ ናቶም። ሸሪዓ ኢና ምባሎም ፍትሓዊ እዩ። ንሕና ግን እንታይ ኢና ንብል ዘለና? ኣብቲ መሬትና ግን ፍትሓዊ ኣይኮነን ኢና ንብል ዘለና። ንሕና እውን ፍትሓውያን ኢና። ስለዚ ብዓመፅ ትርእይዎ ከምዚ ንምትህልላኽ ዶ፣ ከምዚ ንሕና ነስላም ጸሊእና ከምዚ ክንተሃላለኽ ገለ ከምኡ ኣይኮነን። ሓሳብ ተረድኡ። ንምንታይ ኢኹም ሓሳብ ሲ ከም ሰብ ሰሚዕኹም ኣስተንቲንኩም ክትርእይዎ ዘይትኽእሉ? እዚ ኩሉ ንዛረቦ ዘለና ሲ እስልምና ንምጥፋእ ኢልኩም ዶ ትሓስቡ ትኾኑ ገሊኹም ሓደ ክልተ ዘይርዳእኩም በሃማት? መን ኢሉ? ኣይበልናን። ንሕና ንብል ዘለና ግን ብዛዕባ እታ መሬትናን ኩሉ ነገርናን ዝኾነት መሰል ርእሰ ውሳነና ንሕና ኢና ከነረጋግጽ። ሕጂ እዚ ወዓል ሕደር ዘብሎ ጉዳይ ኣይኮነን። ናትና ካርታና ሕንጹጽ እዩ። ስትራቴጂካዊ ዕማማትና ንጹፍ እዩ። ኩሉ ማኒፌስቶና ሕንጹጽ እዩ። መዓስ ንኣቱ፣ መዓስ መንግስቲ ክንቅይር ንኽእል፣ ብድሕሪ መንግስቲ ምቕያርና እንታይ ክንገብር ንኽእል፣ ነቲ መንግስቲ፣ ነቲ ህዝቢ እንታይ ውሕስነት ሒዝናሉ ኣለና፣ እንታይ ዓይነት ምዕባለ፣ እንታይ ዓይነት ደረጃ፣ ኩሉ ነገር። እቲ ዘሕዝን ግን ብኣንጻሩ ሲ እመኑኒ፣ ሓደ ክልተ ንፉዓት ሰባት ተረዲኹም ኣለኹም፣ ሓደ ክልተ ንፉዓት እስላም ኣሕዋትና፣ መተዓብይትና ኮፍ ኢሎም ድሕሪ ክንደይ ምርብራብ ይርድኦም። ብቐንዱ ይብሉኻ፣ ተረዲኻ? እቲ ናይ ኣግኣዝያን ምምጻእ ኣብ ቀርኒ ኣፍሪቃ ንዓና እውን ውሕስነት እዩ። ምኽንያቱ ይብሉኻ፣ እቲ ናይ ሱንን ሸዓን ዘሎ ኣብ ቀርኒ ኣፍሪቃ ዝፈሓስ ዘሎ ንዓና ውሕስነት ክኾነና፣ ኣያ ክኾነና ዝኽእል ንደሊ ኢና። ረእይዎ። እስኹም ስለ ዘይርደኩም እዩ እምበር፣ እዘን ሸሞንተ ብሄራት ዶ ገለ ትብሎ፣ ነንሕድሕደን እውን ሰላም የብለንን። እታ እስልምና ጥራይ እያ ትራኸቦም። ከምዚ ናይ ካልእ ጥርኑፍ ሓይሊ ገለመለ መሲልኩም ከይትኾኑ ተስፋ ጌርኩም፣ ሕጂ በቃ ጎደና ሓርነት ካብ ቅድማ እውን ስማ ጥዕምቲ እንድያ፣ ስማ ምቅርቲ እንድያ፣ ትወልዶ ኣለዋ ዶ I think፣ እንድዒ፣ ኣብ በዓል ሶቪየት ሕብረት፣ ኣብ በዓል ጥልያን፣ ኣብ በዓል መለሊኽ፣ ኣብ ደርጊ፣ ኣብ ካልእ ዘይሰርሐ ጎደና ሓርነት ሕጂ ተኣምር ክሰርሕ ትጽበዩ ተሊኹም በዚ ሸሪዓን ገለን፣ ኣነ ኣይርደአንን እዩ። ምናልባት ጽላለ ክኸውን ኣለዎ። ስለዚ ኣይከውንን እዩ። ንዘይከውን ነገር ከኣ ኣይትድከሙ። ንሕና ንብል ዘለና ህዝብና ንቓሕ ተዳሎ ኢና ንብል ዘለና እምበረይ፣ ከም ዝገበሩኻ፣ ከም ዝሰርሑኻ ኣይንብልን። ከምኦም ኣይንጉስጉስን ኢና። ተረዲእኹም ኣለኹም? ንሕና ሲ ኣቕቱል ኣለዚ ኩፍራ ኣይንብልን ኢና። ተረዲእኹም ኣለኹም? ነቲ ከማኻ ዘይኣማኒ ሰብ ሕረድ ኢልና ንሕና ኣይንጉስጉስን፣ ወላ ኣቦታትና ኣይጉስጉስን፣ ወላ ንሕና ኣይንጉስጉስን። ስለዚ ከምኡ ዓይነት ሜላ የብልናን። ባህልና፣ ልምድና ገለ ኩሉ ነገር ኣይኮነን። ስለዚ እቲ ንዛረቦ ዘለና ዘረባ ሕጋዊ ጥራይ እዩ። ንሕና ንብል ዘለና ክትከብሩ ተኾንኩም ኣኽብሩና። That's it። ንሕና ኸዓ ነኽብረኩም ዓጻጽፌታ። ተዘይኮይኑ እዚ ኣብ ጥራሕ መዓኮርካ ክነርእየኩም ኢና፣ እዞም ትግርኛ ጸጊቦም 26 ዓመት ከምዚ ገይሮምና እባ፣ ከምቲ ገይሮምና ዶ፣ ከምዚ ገይሮምና ዶ፣ ብጣዕሚ እዩ ዝገርመካ። ስለዚስ ኣይትጋገዩ። ደሓር እቲ ዘሕዝን ነገር፣ እዞም ንሕና ንሱ ዝበሃሉ ጽሉላት፣ ኣነ ከምኦም፣ ኣነ ኣብ ህይወት፣ ኣብ ዓለም ሙሉእ ካብ ዘሎ ፍጥረት፣ እቶም ዘየለዉ ብህይወት ዘይነብሩ እንስሳ፣ እዞም ንሕና ንሱ ዝብሉ ደገፍቲ ህግደፍ ጥራይ እዮም። ከምኦም ዓይነት እንስሳ ኣብ ዓለም ሙሉእ ኣይተሰርሐን ክሳብ ሕጂ። ከምዞም ደገፍቲ ህግደፍ፣ ከምኦም ዓይነት እንስሳ ተራእዩ ዘይፈልጥ። ተረዲኹምኒ? ትማሊ ተቐልቂለ ነይረ ኣብቲ ፓልቶክሲ። እንታይ ይብሉ እስከ? ብጣዕሚ እዩ ዝገርመካ። በቃ ሓደ ልቢ ኢና፣ ነዚ ኤርትራዊ ዝፍቅሎ የለን። ዋ፣ ኣንታ እንታይ እታ ልቢ? ምስ መን እዮም ሓደ ልቢ? መን ንመን እዩ እቲ ሓደ ልቢ ዝበሃል ዘሎ እዩ ንዓይ ዘይርድኣኒ። ዋላ እቲ ዘሎ ህልው ኩነታት፣ እታ ዓለም ከም ዘላታ ክርእይዋ ዘይክእሉ ሰባት እንታይ እዮም ዝገብሩ ዘለዉ እዩ ዝገርመኒ። ብጣዕሚ እዩ ዘሕዝነካ። ስለዚ ድሓር ከዓ እንታይ እዮም ዝብሉኻ ከዓ ትግራዋይ፣ ኣነ እቲ ዝመርሖም ዘሎ ሲ፣ ብምሉኦም እቶም ሸውዓተ ሸሞንተ ቀንዲ ኣካየድትን ገበርትን ሓንፀፅትን ናይታ ሃገር ሲ ተጋሩ ምዃኖም ይፈልጡ ኣለዉ ድዮም? ብጣዕሚ እዩ ዝገርመኒ። ስለዚ ሕጂ ሲ ቁሩብ እቲ ኣተሓሳስባና ኣብ ምንታይ ደረጃ ወዲቁ ኣሎ ብጣዕሚ እዩ ዘሻቕለና። እመኑኒ ከዓ ንሕና ንብለኩም ኣለና። ኣግኣዝያን ሲ ብሓላፍነት ናይ ብሓቂ ሲ ቃል ክኣቱ ይኽእል እዩ። ወላ ሕጂ ኣብዛ ሰዓት፣ ኣብዛ ዘላ ሰዓት ቃል ክኣቱ ይኽእል እዩ። እታ ሃገር ሕጂ ኣብ ዝተወሰነ እዋናት ነቲ ስርዓት ኣልዩሲ ከረክቦ ነቲ ህዝቢ ይኽእል እዩ። ዓቕሚ ኣለዎ። ውዱእ እዩ ናትና። እንታይ ደኣ እዩ እቲ ሽግር? ንህለ እዚ ዶ ዘይዚ ኣሕዋትና እንድሕር ደኣ ኣንጻር መንነትኩም፣ እዚ ነብሲ ጽልኣት ሃልዩኩም ኣብ መንነትኩምን ኣብታ ኢድ ባህልኩምን እንድሕር ደኣ እቲ ኣተሓሳስባ ብግቡእ ዘይተረዲእና እሞ ኸዓ እቲ ዝበለጸ ረብሓ ዋ፣ ብወረዳኻ ክትመሓደር ኢኻ እንዳበልናካ ኣክንዲ ትሕጎስ፣ ኣክንዲ ብኸባቢኻ፣ ኣክንዲ ካብ ጫፍ ክሳብ ጫፍ ትኸይድ፣ ትጸምእ፣ ትደክም፣ ትጠሚ፣ ትኸስር ገንዘብ፣ መኪናን ካልእን፣ ኣብ ገዛእ ወረዳኻን ኣብ ገዛእ እንታይ ዝበሃልካንሲ ዳኛ፣ ቤት ፍርዲ ምጺና፣ ቤት ትምህርቲ ጌርና፣ ኩሉ ነገር ፋሲሊቲ ቀረብ ክንቀርብ ንኽእል ኢና ንብል ኣለና። ነዚ ሓላፍነት ክንወስድ ንኽእልሲ ከመይ ገይሩ እዩ ነዚ ኣነ እመኑኒ፣ ብፍላይ ኣብዚ እዚ ንሕና ነምጽኦ ዘለና፣ ናይ ብሓቂ ነምጽኦ ዘለና ኣማራጺ ሓሳብ፣ እዞም ጸዓዱ ረኺቦሞ ተዝኾኑ ብሓንቲ መዓልቲ ብምሉእ እቲ ህዝቢ ተገልቢጡ ምተቐበለና። ምኽንያቱ ነታ ዓለም መዘላታ ይርእይዋ ኣለዉ። እዚ እቲ ሽግርና። ኣነ ከትሕቶ ኢለ ኣይኮንኩን፣ ብጣዕሚ እየ ዝሕበን ብህዝበይ፣ ብጣዕሚ እየ ዝሕበን ብመንነተይ፣ ብኩሉ ነገረይ። ዝኾነ ይኹን ከምዚ ትሕትነት ገለ ይስምዓንን፣ ዋላ ምስ ጸዓዱ ይኹን ዋላ ኣብ ዓለም ምስ ዝኾነ ይኹን ዘሎ ሰብ። ኣምላኽ ይመስገን፣ ኣነ እግዚኣብሄር ኣምላኽ ብኣምሳሉ ምሉእ ሰብ ገይሩ ፈጢርኒ ኢለ እየ ዝኣምን። ስለ ዝኾነ ከዓ ብምልኣት እየ ኩሉ ዝኸይድ። ስለዚ ንስኹም ከዓ ንነብስኹም እመኑ፣ ኣብ ነብስኹም ተወከሉ፣ ብመንነትኩም ተሓበኑ። ስለዚ ስኢልካ ግዳይ እሞ ንሕና ከምዚ ኮይንና ንሕና ክሳብ መዓስ ኢኹም ክትበኽዩ? ኩሉ ጥርኑፍነት እኮ ኢኹም። እቲ ናይ ኣውራጃ ተረኣኻዮ፣ እቲ ናይ ኣውራጃታት፣ እቲ ሰራየ ከምዚ ይብል፣ እቲ ኣኮለ ጉዛይ ከምዚ ይብል፣ እቲ ሓማሴን ከምዚ ይብል፣ እቲ ሓደ ኩሉ ይበኪ። እቲ ሓደ ነቲ ሓደ፣ እቲ ሓደ ነቲ ሓደ ከወንጅል ጥራይ ክበኪ። ግዳይ ዝበሃል የለን። ትግርኛ ግዳይ ኮይኑ ይፈልጥ። ኣነስ ኣምላኽ ይመስገንሲ ደቅቶም ሰብኡት እየ፣ ደቅቶም ሓያላት እየ፣ ደቅቶም ጀጋኑ እየ። ኣነ ከዓ ንባዕለይ ሰብኣይ እየ። ኣርባዕተ ነጥቢ። ከምታ ዝነበርዋ ናይ ኣቦታተይ ከምኣ ከዓ ቀጽል ኣለኹ። ዘሰክፈኒ ዋላ ሓንቲ ነገር የለ። ስለዚ ከምኡ ኩኑ። እንታይ ኢኹም ትስከፉ? ንምንታይ ትፈርሑ? ኣብ ውሽጢ መስመርና፣ ብውሽጢ መስመርና መጺኹም፣ ሙሉጌታ ሓወይ፣ ዝትገብሮ ዘለኻ ቀጽል፣ ኣጆኹም፣ ኣጆኹም ጀጋኑ፣ ብኣኹም ሕቡናት ኢና፣ ብጣዕሚ ኢና ንኾርዓልኩም ትብል። ኣብዚ መጺኻ ከዓ በቃ፣ ሓደ ሳልሕ ወይ ሓደ ዑስማን ወይ ሓደ ዓብደላ እንድሕር ርኢኻ፣ እመኑኒ፣ ብምልኦም እዞም በዓል ዓብደላ፣ በዓል ሳልሕ ኣብዚ ዘለውሲ ቅድሚ ንዓኹም ንዓዮም ዝፈትዉ። ንምንታይ? ንጹር መትከል ስለ ዘለኒ፣ ስለ ዘይርደእኩም ንዓኹም። ንዓኹም ዋላ ሰብ ኣይሓስብኹምን። ክጅምሩ ተኾይኖም እውን ንዓኹም እዮም ከድንኑኹም፣ ንዓይ ኣይኮኑን ከድንኑኒ። ተረዲኹም ኣለኹም? ንዓኹም እዮም ከድንኑኹም ከም በጊዕ፣ ንዓይ ኣየድንኑን እዮም። ምኽንያቱ ኣነ እቲ ዕላማ ጽቡቅ ገይረ ተረዲኤ ኣለኹ፣ ንሶም እውን ተረዲእዎም ኣሎ። ስለዚ ኣብዚኣ ክብራን ተኸባቢራን ተሓላሉ እያ። ኣባይ ናብኦምን ምድፍፋር ክመጽእ ኣይክእልን እዩ። ክርደእኩም ዘለዎ። ተረዲኹም? ንስኹም ግን ጠመስመስ ክትብሉ፣ ፍቲኣ እንታይ ይበሃል፣ ፍቲኣ ሰብኣይ ክልተስ ኔው ነጀው ክብል ሞተ። በዚኣ ከም ጠበቕ ተቐልቂልኩም ምሳና ኣጆኹም ኣጆኹም ትብሉ፣ ፍቲኣ ከይድኩም ከዓ ትሽዓተ ብሄራትና ከም ዝባ ከም ትባ ትብሉ፣ ተወዲያ። ወላ ሓንቲ ትርጉም ዝበሃል የብሉን። ሰብ ወላ ጸድፊ ትኹን፣ ነታ ዝኣመነላ ግን ክውፈየላ ኣለዎ። ክንደይ ጌጋታት ፍጸም እዩ እኮ። ኣብ ህይወትና እኮ ክንደይ ጌጋታት ፈጺምና ኢና። ስለዚ ነቲ ንፍጽሞ ጌጋታት ግን ሰብ መስትያትና ስለ ዝኾነ፣ ሓሳብ ናይ ምቕባል ተኽእሎ ክህልወና ኣለዎ። እቲ ሽግር ግን ኣይትሰምዑና፣ ኣይከተስምዑና፣ ኣይትመሃሩ፣ ኣይክትምህሩ፣ ኩሉ ወዮ ኮይኑና። ስለዚ ወይ ከተረድኡና ተትኽእሉ ግን እኮ ጽቡቕ ነይሩ። ግን ከተረድኡና ኣይትኽእሉን ኢኹም። በቃ፣ እዚኣ ናይ እከለ ኣቦ ወንበር ከምዚ ገይሩ፣ በቃ ካብ ኣስመራ እንታይ ዝበሃል ከምዚ ገይሩ ደጊፍዎ ዶ፣ ውሕስነት ወሲዱሉ ዶ፣ ወግዓዊ መግለጺ ናይ ከምዚኣ ዝበለት ውድብ ዶ? ናይ ብሓቂ ውድብ ዝኣክልሲ ነዚ ናይ ትማልስ ናይ ብሓቂ ድዩ? ናይ ብሓቂ ብዛዕባ እታ ኤርትራ ትበሃል ዘላ ሃገር እንዳሓሰበስ ነዚ ናይ ትማልስ ወግዓዊ ጽሑፍ ኢሉስ ደኺሙ ክጽሕፍ? ኣሕዋት፣ እንዶ በቃ፣ ብዝኾነ፣ ከመይ እታ ፍትሒ ኮይና ዘላ ንዓይ ኣይርደአንን እዩ። ስለዚ እቲ ፍትሒ ነቶም እስልምና ጥራይ ዝምልከት ተኾይኑ፣ ኦኬ፣ ጽቡቕ ዓይነት ፍትሒ ኣገባብ ኣለኩም፣ ፈሊጥና ኣለና። ንሕና ከዓ እቶም ትግርኛ ከዓ እስኹም ናትና ደለይቲ ፍትሒ ከም ዘይኮንኩም ከዓ ጽቡቕ ጌርና ንፈልጥ። ንኹሉ ተኾይና ግን ንኹሉ ከም ዘለዎ፣ እታ ዓለም ከም ዘላታ ረኣይዋ ንብለኩም ኣለና። ፍትሒ ማለት ከዓ እሱ እዩ። ንኹሉ ብማዕረ ትሪኦ፣ ንኹሉ ከዓ ብዓይኒ ፍትሒ ትሪኦ፣ ነቲ ዝተበደለ ሰብ ከዓ ከም ዘላታ ከይወሰኽካ ከይቀነስካ፣ እዚኣን እዚኣን ጎደሎ ኣላ ኢልካ ከዓ ብፍትሓዊ ኣዘራርባ ክትዛረብ ትፍትን ማለት እዩ። ስለዚ ደሓር ኣብቲኣ እንታይ ኢሉ፣ እታ ቅጽል ኣቢሉ 2800 ተምሃሮ ከም ዘእንግድ፣ 500 ስድራ ቤታት ከዓ ከም ዘለዎ እቲ ቤት ትምህርቲ፣ ጠቕላላ ከዓ 10,000 ስድራ ቤታት ተሳተፍቲ ናይቲ ቤት ትምህርቲ ምዃኖም እዩ ገሊጹ ሓጂ ሙሳ። ሕጂ እንታይ እዩ እቲ ዝገርመኩም ኣብዚ ሕጂ ምስ ምንታይ እየ ከተኣሳስሮ ደልየ፣ ብዙሕ ሰብ ኣሎ ዘይርድኦ። ኣነ ጭብጢ ሕጂ ክነግረኩም። ሎማዓንቲ ሓደ ሰብ እዩ፣ ሓደ ንፉዕ ሓውና ካብ ኣዲስ ኣበባ እዩ ሰይድለይ እታ፣ እንታይ ትበሃል፣ እታ ጭብጢ። ኣብ 2016 መወዳእታ ካልድ ዓብዱ፣ ኣብዚ ስምረት ከለና ንረኽቦ ነይርና ኢና። ብፍላይ ኣባላት ስምረት ስለ ዘለኹም ኣብዚ፣ እቶም ብደረጃ መሪሕነት ዝነበርኩም ትፈልጡ ኢኹም። ዋላ እቶም ሓደ ግዜ እውን ብኣኼባ ተዛሪብናሉ ስለ ዝነበርና፣ ናይ ካልድ ዓብዱ ንምምጻእ ናብ እስራኤል ገለ ኩሉ ሰብ ይፈልጥ እዩ። ኤኒወይ፣ ሽዑ ረኺብናዮ ከለና 2016 ከይዱ ነይሩ ናብቲ ካምፕን ገለን በጺሑ ነይሩ ካልድ ዓብዱ። ካልድ ዓብዱ ኣኩኡ እዩ ሳሙራ። ክርድአኩም፣ ዋላ እዞም ተጋሩ ሲ ፕሊስ በጃኹም ለብሙ፣ ንዛረበኩም ዘለና ሲ ተረድእዎ በጃኹም። ምሽ ኣሎ፣ ንሕና ዋላ ሓንቲ ካልእ ዝኾነ ይኹን ምስጢር ዝበሃል የብልናን። እታ ዘላ እዚኣ ኢና ንነግራ ዘለና። That's it። ስለዚ እዚ ኖ፣ ኖ፣ ናይ ኤርትራ ተልዮምኹም እምበር፣ እዞም ናይ ተጋሩ እስልምና ሲ ብጣዕሚ ተኸባቢርና ኢና ንነብር፣ ብጭቕ ኣይብሉን እዮም። ደሓን፣ እቲ ፈትሊ፣ ዋላ እቲ ኣጀማምራ ንባዕሉ ረእይዎ፣ እዚ ናይ ኦሮሞን እዚ ናይ ኣስመራ ስታይልን እሞ ረእይዎ፣ እሱ ጥራይ ዘይኮነ፣ እታ ኣልጀዚራ ረእይዋ። ኣልጀዚራ ሲ ካብ ውሽጢ፣ ይርድአኩም ኣሎ ዶ? ካብ ውሽጢ ኣዲስ ኣበባ እኮ እዩ ኢንተርቪው ኣግቢርዎ። ካብ ውሽጢ ኣዲስ ኣበባ፣ እንታዋይ እዩ እሱ እቲ ሰብ? እቲ ካብ ኣዲስ ኣበባ ኣልጀዚራ ኢንተርቪው ዘግበረቶስ ታዋይ እዩ? እስከ መልሱለይ። ታዋይ እዩ? እንታይ ስለ ዝኾነ እዩ ካብ ኣዲስ ኣበባ፣ እንታይ ዝበሃል ገይሮሞ? ኣብ ስዑዲ ዓረብ እንድዮም ዘለዉ ደኣ ብምልኦም። ኣብ ጀርመን እንድዮም ደኣ ዘለዉ። በዓል እዚ ዶክተር፣ መን እዩ ዝበሃል እዚ ዶክተር፣ ኩሎም ዶክተራት ስኢዶም እንድዮም። ኣብቲ ሶርያ፣ ወዲ ሶርያ እንድዮም ዝቕበልዎ። ዶክተር መን እዩ ዝበሃል ስሙ ከማን ጠፊኡኒ። እዚ ኢብራሂም ስራጅ፣ ኢብራሂም ስራጅ። ረዮ። ሕጂ ንሱ ሲ ንባዕሉ በዓል እዚ ዶክተር ኣለዉ። እንታይ ኮይኖም እንዳ ንዖም እንታይ ዝበሃል ዘይገበሩ? ዘይደወሉሉ? ምክንያቱ እሱ እዩ እቲ ቀንዲ ኣወሃሃዲ ናይቲ ጀበርቲ ነው። ስለዚ ንዕኡ ይቐርቦ ነይሩ እቲ ጉዳይ። እንታይ ስለ ዝኾነ እዮም ንዑ ዘይደወሉሉ? እቲ ጉዳይ ግን ረእይዎ። ኣልጀዚራ ኣብ 2013፣ ኣስተውዕሉ፣ ስኢልኩም እንታይ ዝበሃል ኣይትኺዱ፣ ብስምዒት ኣይትኺዱ። እንተዘይኮይኑ ከዓ መጉቱና። ኣብ 2013 ኣልጀዚራ ነቲ ናይ ወዲ ዓሊ ዝነበረ ብቐጥታ ክትሕልፎ ከላ፣ እንደገና ሕጂ ከዓ ረእይዎ። ነቲ ካብ ኣዲስ ኣበባ ዝነበረ ኣስላማይ ንዕኡ እንታይ ዝበሃል ኢንተርቪው ገይራ ብቐጥታ እያ እንታይ ዝበሃል ትገብሮ ነይራ። ስለዚስ መን እዩ ሂብዋ እዚ ኩሉ መስመር? ብኸመይ? ብኸመይ እዩ እዚ ኩሉ ኮንታክት ክመጽእ ክኢሉ ብሓንሳብ? ስቕ ኢሉ ብሃውሪ፣ ወይስ ንሶም በታ ቤት ትምህርቲ በቃ ውሽጥዎ ተወዲቦም ወዳቢ ዝበሃል ዘይብሎም? ስለዚ ንስኹም ከ እንታይ ኢኹም ትብሉ ዘለኹም? ያኢ እዞም ብደገ ዘለኹም ደለይቲ ፍትሒ ወዲብኩሞ ሲ በቃ መን ብዘይገድስ ጸላኢና ስርዓት። እወ ጸላኢና ስርዓት። ቀዳማይ ጸላኢና ንዓና። ንስኹም እሞ ከም ጸላኢ እውን ኣይቀመጥኩሞን። ምክንያቱ በታ ሓሳብ ትጋጨው ኣለኹም እያ። ምክንያቱ እቲ ንስኹም ትኸድዎ ዘለኹም እቲ ንሱ ዝኸዶ ዘሎን ሓደ እዩ። ብምንታይ እሞ ዝፈላለየኩም? እቲ ናይ ትሽዓተ ብሄራት ቀንዲ መሰረታት ንሕድጎ ዘለና ንሕና፣ ንስኹም ኣይትሕድግዎን ዘለኹም፣ ትኣምንሉ ኢኹም፣ ንሳ ኢኹም እውን። ንዕኡ ንምቕታል ወይ ከዓ ንዕኡ ንምስንዳው ምውፃእ ተዘይኮይናስ ከም ዘላታ ኢኹም ክትቅፅልዋ እታ ሃገር። ስለዚ ወላ ሓንቲ ራዲካል ቼንጅ እውን ኣይኮነን። ስለዚ እስኹም ንዘይመስረትኩሞ ጉዳይ፣ ብውሽጢ ዘይትፈልጥዎ ብዙሕ ድሕሪ መጋረጃ ንዘለዎ መሰናኽላትን ማሕለኻታትን ሓላፍነት ወሲድኩም ሲ በቃ I stand, I will stand with my people። በቃ ምስ ህዝበይ እየ ደው ኢለ። መን እዮም እቶም ህዝብኻ? ብትኽክል ኣቦኻ፣ ኣደኻን ሓፍትኻን ወይ መቕረብካን ኣብኡ ነይሮም ድዮም? ስለምንታይ ኢና ምስሉይነት እንታይ ዝበሃል ንኸውን? ስለዚ እዚኣ ብምባለይ ኣነ ሕጂ ጸቢብ እየ። ኣነ ኣዝየ እየ ግን ዝሕበነላ ካብ ዝገርመኩም። በዚኣ ምባለይ ጸቢብ ተኾይነ ኣዝየ ዝሕበነላ። ምክንያቱ እቲ መንነት ብታይ ዝበሃል ከምዚ ኣብ ሱፐር ኬድካ ማስቲካ ካራሜላ ትገዝኦ እንካን ሃባን ኣይኮነን መፅዩ። ዋጋ ተኸፊልዎ ብደም ብታይ ዝበሃል እዩ። ስለዚ ሕጂ እውን ዋላ እዞም ትግራዎት እውን ክርድአኩም ዘለዎ ዝኾነ ይኹን ትግራዋይ ኣብ ሰሜን ይሃሉ ኣብ ደቡብ ብቕልፅሙ ብሓይሉ ጥራይ ከቢሩ ዝነብር ክሳብ ሕጂ ዋላ ኣብ ኤርትራ ንፈልጥ ኢና። ምክንያቱ ካብታ ናይ ሳዳም ንላዕሊ ተፈታትንና ጉዳይ ኣይነበረትን። ኣብቲ ሽዑ እዋን ከዓ ተረዲኹም ኣለኹም እንታይ ተፈታቲንና ኢና። ስለዚ ሽዑ ከማን ሓይሊ ስለ ዝነበረና ጥራይ እምበር ሽዑ ኣኽርያ እኮ ናይ ሕጂ ኮን ዝኾነ ወዲ ኣስመራ ሕተትዎ። ኣብዚ ናይ ሳዳም ጉዳይ ከመይ ተለዓዒሎም ነይሮም። ስለዚ ሕጂ ሓድሽ ጥራይ ዝመስሎ ዘሎ ሰብ ካብ ኩሉ ማስ ሜዳ ዓፊኑና ስለ ዝነበረ፣ እቲ ሰንዓፈ ዝነበረ ሰንዓፍኡ ጥራይ ይፈልጥ፣ እቲ ኣቑርደት ዘሎ ኣቑርደቱ ጥራይ ይፈልጥ፣ ኣስመራ ዘሎ ጥራይ እዩ ኩሉ ዝፈልጥ ነይሩ፣ ቁሩብ ቴክኖሎጂ እንታይ ዝበሃል ገይሩ። ስለዚ ሕጂ ብኩሉ በብዝነበርናዮ ማእዝናት ጾሮና ዘሎ ብጾሮንኡ፣ ጋሽ ባርካ ዘሎ ብጋሽ ባርክኡ፣ ሰሜን ዘሎ ብሰሜኑ፣ ወላ ደንከል ዘሎ ብደንከሉ ስለ ዝነበረ፣ እቲ ርክባት ስለ ዘይነበረ፣ እቲ ኔትወርክ ስለ ዘይነበረ፣ ወላ ሓደ ዝፈልጥ ሰብ ስለ ዘየለ እምበሪ፣ ዝኾነ ወዲ ኣኽርያ፣ ብፍላይ እዞም ኣባሻውላት ገለመለ ሕተትዎም፣ ዕዳጋ ዓርቢ፣ ዕዳጋ ሓሙስ፣ እዞም ቀረባና ኣብ ኣርባዕተ ኣስመራ፣ ቀረባና ኣብ ኣኽርያ፣ እሶም ሕተትዎም ብምልኦም። ተረዲኹም ኣለኹም? ስለዚ ኣሕዋት፣ ንሕና ካብ ሓመድ ፈንቂልና ኣይኮንና ነምፀልኩም ዘለና። እቲ ዘሕዝን ግን፣ ሓደ ኣቦ፣ እቶም ብቐዳማይ ብዛዕባ እዛ ናይ ዓዲ ጓዕዳድ ሓቢሮም ዝነበሩ ደብረ ቁስቋም ዘኪረያ ከማን። ሕሰብዎ እሞ፣ ደብረ ቁስቋም ዝኣክል ተኸልኪሉ፣ እዞም ናትና እንታይ ዝበሃል ናብ ቤተ ክርስቲያኖም ናብ ኣውደ ዓመቶም ክኸዱ ተኸልኪሎም ሲ፣ እዚኦም ከዓ በቃ ክሳብ ሰለማዊ ሰልፊ ዝገብሩ፣ ክሳብ ተጠሊዖም ሸሪዓ ኢና ክሳብ ዝብሉ ኣፍቂዱሎም። ረእይዎም ክሳብ ክንደይ ሕንቃቐ ንዕኦም ሂብዎም ኣሎ። እቲ ትግርኛ ማዕረ ክንደይ ይፀቕጦ ከም ዘሎ ይርደኩም ኣሎ ድዩ? ናብቲ ዝኣመኑሉ፣ ናብቲ ቅዱስ ዝብልዎ ቦታ፣ ኣብ ኣውደ ዓመቶም ተዓጽዩ ቤተ ክርስቲያን ጸሎት ዝገብረሉ ስኢኑ፣ ካህናት ተኣሲሮም እንታይ ዝበሃል ክገብርሲ፣ ቁሩብ እባ፣ ቁሩብ ኣይትሓስቡን፣ ቁሩብ ሕልና ኣይስማዓኩምን ድዩ? ከመይ ድዩ እቲ እንታይ ዝበሃል? ዋ። ንጽቡቕ ነገር ወገን ምዃን፣ ወገናውነት፣ ወገናዊ ምዃን ሲ ሰናይ ነገር እዩ፣ ኣሕዋት። ከምዚ ድኽመት ገለመለ ከምኡ ጌርኩም ኣይትቑጸርዎ። ልቦና ይሃልወና። ስለዚ እቲኣ ናይ ሳሞራ ጉዳይ ክነግረኩም፣ ኤኒወይ፣ ኣብዚ 2016 ንሰለስተ መዓልቲ ብሓንሳብ ከም ዝተራኸቡ ምስ ኣኩኡ፣ እቲ ጉዳይ ከኣ ፖለቲካዊ ከም ዝነበረን ንዝርዝር ሓበሬትኡ ድማ ኣብ ዝቕጽል ክህበኒ ምዃኑን ነጊሩኒ ኣሎ። ብሓጺሩ፣ እዛ ጉዳይ እዚኣ እታ ተፋሒሳ፣ ተፋሒሳ ኣብዚ መንጎ ክልተ ትግራዋይ እያ ትፈሓስ ዘላ። ስለዚ፣ ኣነ ማለት እቲ ህወሓት ማዕረ ክንድኡ ሸለል ዝብል እኳ ኣይመስለንን፣ ግን ወላ ንሳሞራ እውን ብዝተኻእለ መጠን ጥቡቕ ዝኾነ እንታይ ምቁጽጻር ክትገብሩሉ በዛ ኣጋጣሚ ይዕድመኩም። ምኽንያቱ ኣብ ኣዝዩ ኣሰካፊ ኩነታት እዩ ዘሎ። ምናልባት እቲ ሓደ ሓደ ሰነፋት ትግራዎት ኣሕዋትና እንታይ እዮም ዝብሉ? ከምዚ ናይ ኤርትራ ምጥፋእሲ ንትግራዋይ ዘይትንክፎ፣ ወይ ከዓ ሓደ ሓደ ሰነፋት ኤርትራውያን ከዓ እንታይ እዮም ዝብሉ? ከምዚ ትግራዋይ ምጥፋእስ ኤርትራ ዘይትትንከፍ ኮይኑ ዝስምዖም ኣሎ። ግን ንሱ ለውጢ የብሉን። ከምዚ ኣፍንጫ ተሃሪማስ ዓይኒ ትነብዕ፣ ከምኡ እዩ። ወላ ሓደ ዝፈሊ ነገር የብሉን። ፈቲና ጸሊእና፣ እዚ ናይ ሓደ ሃገራዊ ረብሓ እዩ። ስለዚ እዚ ኸኣ ዋዕል ሕደር ዘየድልዮ ጉዳይ እዩ። ስለዚ እዚ ናይ ሳሞራ ጉዳይ እንዳሳዕረረ ይኸይድ ኣሎ። ብጣዕሚ እዩ እንታይ ዝበሃል ዝኸውን ዘሎ። ሽዑ ኣብቲ መወዳእታ እንታይ እዮም ኢሎም እዞም ኣቦ ማለት እዩ። ሕጂ ክውድእ እየ፣ ነዊሕ እውን ሒዘኩም መስለኒ። ብጣዕሚ እውን ብዙሕ ሰብ ኣሎ፣ ምናልባት ብዙሕ ስራሓት ሒዘዮም ክኸውን ይኽእል እየ። ሕጂ ኣብ መወዳእታ ሕጂ እንታይ እዩ ዝብል ዘሎ እቲ ሰብኣይ? ረእይዎ ሕጂ። እዚ ሰብኣይ፣ እዚ መን እዩ ዝበሃል? እዚ ሓጂ ሙሳ። ኣነ ናይዞም ደንበ ተቃውሞ እዩ ዝገርመኒ። ሕጂ ሓቲትካዮም ሲ ንምንታይ ኢኻ ጌርካዮም? ሓደ ሓቲተዮ መቕርበይ እዩ፣ በቃ ብጣዕሚ ጽቡቕ እዩ። ምሻሎ ዳርጋ ንእሽተይ ተሪፋቶ ዝነበረት፣ ሕጂ ኸዓ በቃ ምኽንያቱ ተስፋ ቆሪጹ ኣብቲ ደንበ ተቃውሞስ ናባና ክመጽእ ወሲኑ ዝነበረ ሓውሲ፣ ሕጂ ትማሊ ኸዓ እዚኣ ተስፋ ኮይናቶ ረእይዎ፣ ማዕረ ክንደይ እቲ ሉዝ ምግባር ማለት እዩ፣ ማዕረ ክንደይ እቲ ነብሰ ምትሓት ምህላው። ሕጂ እዚኣ ኸዓ እንታይ ዝበሃል ኮይናቶ፣ ተስፋ ኮይናቶ ተባሂሉ እንድዩ፣ ያኢ ናዕቢ ተቢሉስ፣ ለውጢ ክመጽእ ኣብ ኤርትራ። ሕጂ ከምኡ ኮይናቶ ሲ እንታይ ገይሩ፣ በቃ ክመጽእ እኮ እዩ ቀሪቡ ነይሩ። ብድሕሪኡስ ቀዳማይ ንሱ እታ ስእሊ ናቶም ገይርዋ። ዋእ። ኣንታ እንታይ ኢኻ ትገብር ዘለኻ ኢሎም ዝደወልኩሉ ምስ ተደዋወልና እንታይ ይብለኒ፣ እዚኦም እኮ ብትብዓት ዝበድሁ ኣብ ውሽጢ ዓዲ እኮ እዮም። ከምዞም ኣቦ እዚኦም ክበዝሑልና ኣለዎም። ሰሚዕካዮም ዶ? ንመሰሎም ንሸሪዕኦም ከ ይብለኒ። እሞ እታ ናይ መወዳእታ ሲ፣ እታ ሸሪዓ ገለ ትብልስ ናይ ብሓቂ ክሳብ መወዳእታ ሰሚዕካያ ዲኻ እታ ቪድዮ? እወ ሰሚዐያ። እሞ እንታይ ተረዲኣትካ? ለከስ ዘይተረዳእቶ። ብድሕሪኡ ደጊሙ ን27 ሰባት ደዊለ፣ እንታይ ዝበሃል መስመር ጽሒፈሎም፣ ካብቶም 27፣ 23 ሰባት ነታ ስእሊ ቀይሮማ። ምኽንያቱ ኣይሰምዕዋን ክሳብ መወዳእታ። ስለዚ እዞም ኣብዚ ዘለኹም እውን ክሳብ መወዳእታ ስምዕዋ። ኦኬ? ስለዚ እቲ ስኢልካ እዚ ትዕቢት፣ ትምክሕቲ፣ ገለ ኣነነት ንግደፎ። ንሕና ንዛረቦ ዘለና ክትሰምዑናን ክትርድኡናን ፈትኑ። ግድን ኣይኮነን ከማና ኩኑ ዶ፣ ንዑ ተወደቡ ዶ፣ እንታይ ዝበሃል እዚ ኣግኣዝያን ኩኑ። ወላ የለን። ንሕና ከምኡ ይበልናኩም እውን ከምኡ እውን ኣይንብልን። ንሕና ንብል ዘለና ተረዲእዎ፣ መንነቱ ክቁስቅሶ ኣለዎ። መንነት እኮ ኢና ንዛረብ ዘለና። መዓስ ከምዚ ናይ እንታይ ዝበሃል ኮይኑ፣ ንሕና ከምዚ ምሻሎ በቃ ወዲ መድሂን በራድ ቀይርካ፣ ሓደ ወዲ መድሂን ሓድጉ ክተምጽእ፣ ከምኡ ይኮነን። ከምኡ ይኮነን እቲ ፖለቲካ። ስለዚ ንሕና ግን መንነት ኢና ንዛረብ ዘለና። እዛ መንነት እዚኣ ከዓ ፍተዋ፣ ጽልኣያ፣ ብዘይገድስ እስኻ ትግርኛ ኢኻ፣ ክትቅየር ኣይትኽእልን ኢኻ። ትግርኛ ተኾንካ ከዓ ኣግኣዝያን ናትካ እዩ፣ ትግረ ተኾንካ ከዓ ናትካ እዩ። ስለዚ እዚ ጉዳይ እዚ ናይ ሃይማኖት ጉዳይ ኣይኮንና ንዛረብ ዘለና። እቶም ትግረ እውን እስልምና እዮም። ንሕና ንዛረብ ዘለና ብዛዕባ እቲ ሓፋሽ፣ እታ ምድሪ ኣግኣዚ ትበሃል ካበይ ናበይ ይዝርግሓ፣ ብኸመይ እዩ ኸ ኢና ንገልጽ ዘለና። ስለዚ ኣብዚ እንታይ ዝበሃል ተገበርና ይሓይሽ። ስለዚ እዚኦም ሓደ ክልተ ደኺምኩም ዝጸናሕኩም ኣብዚ ናይ ደንበ ተቃውሞ ቁሩብ ዳርጋ ጥሮታ ክትወጹ ሓሲብኩም ዝነበርኩም ከዓ ሕጂ ከተቕንዑ ጀሚርኩም ርእስኹም ኣብዚ ከማን ይርእየኩም ኣለኹ። እሳ እታ ዓቕምኹም ብዙሕ እንታይ ዝበሃል ሽግር የብሉን። ደስ ዝበለኩም ጸሓፉ፣ ግዜኹም ኣይትበሉ። ስለዚ መወዳእታ እንታይ ኢሉ እቲ ኣቦ፣ ንሕና ኢሉ፣ ብቐንዱ ካብ ኣጀማምራና እውን ነዚ ሕግታት ናይዚ ቤት ትምህርቲ ክነቕውሞ ከለና ሲ ብሸሪዓ ኢና ንምእዘን። ስለዚ እቲ ሸሪዓ ሲ ወሳኒ እዩ። ንሸሪዓ ነዚ እስልምና ኸዓ ኢሉ፣ ወላ እንተተኣሰርና፣ ወላ እንተተሰየፍና፣ ወላ ኩሉ ነገር እንተበጽሓና ሲ ሓላል እዩ፣ ጸገም ዝበሃል የብሉን ይብል ኣሎ። ሕጂ ሸሪዓ ረእይዎ። ተረዲኹም ኣለኹም? ንስለ እቲ ክብሪ ሃይማኖት ንሕና ክብሪ ኣለና። ኣብ ዝኾነ ይኹን ሰብ ደስ ዝበሎ ይኹን፣ ተደልዩ ጆባ ይኹን፣ ተደልዩ ደስ ዝበሎ ይኹን፣ ብዙሕ ኣገዳስነት የብሉን ኣብዚ ሕጂ እዋን ማለት እዩ። ኣብቲ ደሓር ደሓር እዩ ቀስ ኢልና ንርእዮ። ተረዲኹም ኣለኹም? ስለ ዝኾነ ይኹን ሰብ ክርድኦ ዘለዎ ሲ ኣብ እምነቱ ዓቂቡ እንድሕር ደኣ ብጣዕሚ ኣዝዩ ሓያል ዝኾነ ሰብ ኮይኑ ንሕና ንፈትዎ፣ ነኽብሮ። ምኽንያቱ ከምታ ንሕና ብመንነትና፣ ብኩሉ ነገርና፣ በቲ ናትና እንታይ ዝበሃል ስርዓት ክብርታትና ንሕበን፣ ጥሙራት ዝኾንና ህዝቢ ኮይንና፣ ሕጂ ኩሉ ሰብ ብዛዕባና ጥራይ ኣብ ነፍሲ ወከፍ ገሊኡስ ወረግ ኣብ ሸቓቕ ከይተረፈ እዩ ከይትሓልፎ ናይ ተስፋጽዮን ዝሰምዓ። ሎሚ ናይ ተስፋጽዮን ዘይሰምዕ ሰብ ኣለና ድዩ? የለን እኮ፣ ተሪፉ እኮ እዩ እቲ ዜና። ሕጂ ኸዓ በቃ ምናልባት ሓደ ክልተ ወርሒ ገለ መቃነይ ረኺቦም ኣለዉ እዚኣ። ምኽንያቱ ኣይነበረን እቲ ሓሳብ፣ ካልእ ኸዓ የለን። ተረዲኹም? ስለዚ ወላ ሓደ እንታይ ዝበሃል ኣይኮነን። ስለዚ ኩሉ ሰብ ክርድኦ ዘለዎ፣ እዛ ሓወይ ሓወይ ትብል ዘላ ኣብ ሓዊ ክትጠብሰኩም እያ፣ ርግጸኛ እየ ኣነ። እመኑኒ ሲ ቃል ኣትወልኩም ኣለኹ፣ ኣብ ሓዊ ክተእትወኩም እያ። እዛ ሓወይ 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 መን ንመን ወለደ ተበልኩም ትማሊ በቃ ተጸሊልካ፣ ጸቢብ ኢኻ ንስኻ፣ ፈላላይ ዶ ዓለታዊ ዶ ከምዚ ዶ። ኣንቱም ሰባት፣ ወዲ ሓጂ እኮ እዩ። ወዲ ሓጂ ሲ በቃ ካብ ምሒር እንታይ ዝበሃል ስምዒትን እንታይ ዝበሃል እንዳበኸየስ እንታይ ይብል ነይሩ? ኣይፈልጠኩም ኣይጥይቐኩም፣ ኣብ መታሕት ተመጺኹም ኣብ ሰምሃር ሲ ይብሎ። ናተይ እዩ፣ ዓረብ ትዛረቡ፣ ግብሪ ከዓ ትኸፍሉ፣ ኣብ ላዕሊ ተመጺኹም ከዓ ትግርኛ ይዛረበ ይዎ። ስለዚ ኣብኣ ከላ እታ ናይ ጀብሃ ኮፍ ኣቢልዋ። እዚ ናይ ምድሪ እዚ ህዝቢ ከበሳ ዝበሃል፣ ህዝቢ መታሕት ዝበሃል ዝነበረስ ኣምጺእዋ ከም ዘለዋ። ኣቦኣ ናይ ራዛ ናይ ኣቦኣ ሓዛ። ስለዚ ናይ ኣቦኦም ኣይገድፉን እዮም። ናይ ኣቦኦም ዘይምግዳፎም ከዓ ንሕና ንፈትዎም ኢና። ወላ ሓደ ጸገም የብሉን። ግን ስለ ንፈልጦም ክንጥንቀቐሎም ኣለና። ንሕና ከዓ ናይ ኣቦና ንፈቱ። ናይ መን ደኣ ክንፈቱ? እንታይ እዩ ኮይኑ እቲ ትግርኛ ምዃንካ ዘሕፍረካ ዘሎ ንብል ኣለና። እሶም ናይ ኣቦኦም ድሕረት ፈትዮም ጽቡቕ ጽቡቕ ገይሮም ንፉዓት፣ ኣጆኹም በርትዑ፣ ከማን ቀጽሉሉ ክሳብ እቲ መወዳእታ። ንሕና ከዓ ናይ ኣቦና ንሕዝ፣ ናይ ኣቦና ንሕዝ፣ ንምካሕ ከዓ ዝምካሕ እኮ ዘለዎ እዩ። እዋ ኣብ ዓለም ሙሉእ ሲ እስከ ንሃገርኩም ስማ ዝሃገርኩም ሲ፣ ኣብ ዝኾነ ይኹን ሳይንቲስትስ፣ ኣብ ዝኾነ ይኹን ናይ ታሪክ ተመራማሪ ናይ ደገ ነፃ ዝኾነ ጸሓፋይ እየ ዝብለኩም ዘለኹ። ግደፎም እዞም ናይ በዓል መሽሙ ኢሳያስ ደበሳይ ገለ መለ፣ እዚ ኢሳያስ እዚ ህግደፍ ገለ ዝተጋሰሶም ኣይበልኩኹምን። ነፃ ዝኾኑ ኣካላት ዝፀሓፍዎ ታሪክ፣ ናይ ታሪክ ምርምር፣ ናይ ሳይንቲስት እንታይ ዝበሃል ሲ፣ ብጀካ ናይ በዓል ኣሉላ፣ ናይ በዓል ራእሲ፣ ናይ በዓል ሃፀይ ዮሃንስ፣ ናይዞም ብምልኦም ንምክሐሎም ታሪክ ሲ፣ ናይ ካልእ ዝተፃሕፈ ታሪክ ተምፅኡለይ ትኽእሉ ትኾኑ፣ ዝተሰነደ ኣብ ዕለቱ፣ ወላ ኣብ ዘበን ጥልያን ዝነበረ። ስለዚ ነየናይ ንዘየለ ታሪክ ዳ ኣለኹም ክንድዚ ትህውትትሉ ዘለኹም? ክሳብ ክንድዚ ነብስኹም ዘጽልአኩም ዘሎ ሲ ትፈልጡ ዲኹም? ደቅቶም መኳንንቲ ምዃንኩም ትፈልጡ ዲኹም? ደቅቶም ዓበይቲ፣ ደቅቶም ወራዙት፣ ደቅቶም ደው ኢሎም ዋሕስ ኣግብእ ዝብሉ፣ ነጸለኦም ምስ ተወንዘፉ ዘይሓፍሩ፣ ኣብ ሃገራውነት ቀዳሞት፣ ኣብ ክብሪ ቀዳሞት፣ ኣብ ዕርቂ ቀዳሞት፣ ኣብ ሽምግልና ቀዳሞት፣ ኣብ ዋሕስ ቀዳሞት። ከመይ ጌርኩም ነዚ ትሓፍሩ ኣለኹም? ኣነ ዝገርመኒ ዘሎ። ስለዚ በዚ ኣጋጣሚ እመኑኒ ይብለኩም ኣለኹ። ከምዚ ሓደ ግዜ ህግደፍ ቆጸራ ህዝቢ ገይርዎ ዝነበረ፣ ቆጸራ ስለ ዘይገበርና፣ ኣቴንዳንስ ስለ ዘይወሰድና ኢና እምበሪ፣ ነፍሲ ወከፍኩም ሲ ዋላ እቲ ስም ኣቦኹም እውን ኣይናተይን ከይትብሉ እየ ዝፈርሕ ዘለኹ። በቃ ዋላ ነቲ ዝወለደኩም ኣቦ ክትከሕድዎ ኢኹም። ምኽንያቱ ክሳብ ክንዱ እዩ ነብስኹም ኣጽሊእኩም ዘሎ። ኣቦኻ እንድሕር ደኣ ዘይክሒድካ፣ ኣቦ ሓጎኻ ተዘይክሒድካ ሲ ናይ መን ደኣ ኣለኻ እሞ ክትሕዝ? ሰብ መንነቱ እንተኽቢሩ እዩ ዘኽብር። That's it። እመኑኒ፣ እዛ ናይ ትማሊ ሲ ወርቃዊት ዕድል እያ ነይራ። ወርቃዊት፣ ወርቃዊት ትፈልጡ ዲኹም? ወርቃዊት ዕድል። ተረዲኹም ኣለኹም? ወርቃዊት ዕድል እያ ነይራ። እዛ ናይ ትማሊ ብጣዕሚ እያ ወርቃዊት ዕድል። ገሊኦም ተጨኒቖም ገለ መለ ገለ ብዙሕ ደው ኢሎምና። ዋላ ሓንቲ ብዙሕ ተረጋግኡ። ንሕና ሲ ብምሉኡ ይብለኩም ኣለኹ፣ ኣብ ትግራይ ይኹን ኣብ ኣስመራ ይኹን ሲ ሙሉእ ዘይጉዱል ዓቕሚ ኣለና። ንሕና ከምዚኣ ብዘይ ድቃስ ንከታተሎ ኢና ዘለና ኩሉ ጉዳያት። ስለዚ ኣብቲ ዘድልየናን ዝጥዕመናን ቦታ ከዓ ህዝብና ከም ነውሕስ በዚ ኣይትጠራጠሩ። ጥራይ እንታይ ስኢልካ ከምዚ ዶ ከምቲ ዶ ከይብሉን ኢልካ ስኢልካ ነቕነቕ ኣይትበል። ስጠም፣ ትኽ ኢልካ ናብዚ ምጻእ፣ ምስ ኣሕዋትካ፣ ምስ ኣቦታትካ፣ ምስ ታሪኽካ፣ ምስ ባህልኻ፣ ምስ ልምድኻ፣ ምስ ኩሉ ነገራትካ ሰጢምካ ተረጋረግ። ስኢልካ እዚ ኣነ እመኑኒ፣ ኣብ ማውታ ከልቢ ኢኹም ብዘይ ታሪኽ ክትመልኩ። እመኑኒ ሲ ኣብ ማውታ ከልቢ ክትሞቱ ኢኹም ብዘይ ታሪኽ። ንሕናስ ከማን ኣምላኽ ይመስገን ሕጋዊ ውድብ ኣለና፣ ሕጋዊ ምንቅስቃስ ኣለና፣ ሕጋዊ መንነት ኣለና። እንተ ተሰዊእና ሓላል እዩ፣ ኣምላኽ ይመስገን። ደቅና ከማን ዕድመኦም ሙሉእ ከቢሮም ነብሩ። ንዓኹም ግን ዝምዝግበኩም የብልኩም፣ ዝፈልጠኩም የብልኩም። መን እሞ ክፈልጠኩም? ናባና ብፍርቂ ጎንኹም ኢኹም ከም ጠበቕ ቅልቅል ኢልኩም ኣጆኹም ትብሉ ዘለኹም። ናብቲኦም ከድኩም ከዓ ባ ኔው በሎም እዚኦም ከበኣሱና ትብሉ ዘለኹም። ስለዚ ምስ መን ኢኹም? ምስኦም ኣይኮንኩም፣ ምሳና ኣይኮንኩም። ኣብ መወዳእታ ከዓ ከም ጨው ሓቂቕኩም ኢኹም ክትተርፉ። ተወዲያ። ስለዚ መሰረትኩም ግበሩ፣ መሰረት ግበሩ። ስለዚ ፍተው ጽልኡ ኣግኣዝያን ምዃንሲ ምርቓ እዩ፣ ምርቓ። ከምዚ ንዓና ንሕና ረኺብናዮ ዘለና ጸጋ ንዓኹም የማስልኩም። ካልእ ዋላ ሓንቲ የለን። ይርድኣኒ እዩ። ዋ፣ ከምዚ ኢሉ ዶ፣ ከምዚ ኢሉ ዶ? ብዙሕ እንታይ ድበሃል ኣይኮነን። ኤኒወይ፣ ስለዚ ሕጂ እንታይ እዩ እዚ ጉዳይ እዚ ናይ ሸሪዓ እንዳሳዕረረ እዩ ዝኸይድ ዘሎ። ስለዚ ክሳብ ሰላም ምባል እንድሕር ደኣ ኣብየን፣ ነተን ኣሕዋትና እንድሕር ደኣ ፈንፊነን፣ ኣብ መሬተን፣ ኣብ ዓደን፣ ኣብ እንዳቦአን፣ ኣብ ኩሉ ነገረን፣ ክሳብ ክንድዚ ዓይነት ንዕቐት ኣብ ልዕሊ እቲ ትግርኛ፣ እዚ ጉዳይ ናብ ካልእ መገዲ እዩ ዝኸይድ ዘሎ። ስለዚ እዞም ስቕ ኢልኩም ኣብዚ ትጻረፉ ዘለኹም በዓል መሓመድ ዶ፣ በዓል ናስር ዶ፣ በዓል ዋስዕ ዶ፣ በዓል ገለመለ ዶ፣ ነቶም ሸኻትኩም ኬድኩም ምኸርዎም። ዝገብርዎ ዘለዉ ሰላም ትደልዩ መሲልኩም ኣብዚ ትጽሕፉ ኣለኹም፣ ምሽ? ሰላም ትደልዩ ተኾንኩም ነቶም ሸኻትኩም ንገርዎም። ተረዲኹምኒ? ሸኻትኩም እዮም ሸሪዓና ኢና ንገብር ዘለና ኢሎም ዝዛረቡ ዘለዉ። ኣነ ኣይኮንኩን። ወይ ሓደ ጳጳስ ወይ ሓደ መነኮስ ወይ ሓደ እንታይ ዝበሃል ትግርኛ ኣይኮነን ከምዚ ዝብል ዘሎ። ስለዚ ንሕና ንብል ዘለና፣ ልክዕ ከም ንህቢ ኣይትተንክፉና፣ እንተ ተተንኪፍና ግን መግትኢ ዝበሃል የለን። እመኑ፣ ኩሉ ኣነስ ይርድኦ ድዩ? ብፍላይ ዝደላይ ፍትሒ፣ ናይ ብሓቂ ፍትሒ ዝጠልብ ተኮይኑ፣ እሞ ከዓ እቲ ኣብ ኤርትራ ዘሎ ስርዓት ክልውጥ ዝኽእል ተኮይኑ ሲ፣ ዋ፣ ዓመትን 6 ወርሕን ዝጎስጎስናሉ ሲ፣ ኣብዚ ሰሙን እዚ ኮይኑ፣ ዋላ ብትግራይ ዋላ በዚ፣ ንትግራይ ዘጠንቀቕናዮ ሲ፣ ብተስፋጽዮን ይኹን ብኣይ ይኹን ብዝኾነ ይኹን ሰብ፣ ዓመትን ገለን ዝጎስጎስናሉ እንሀለ፣ እንሀለ ሕጂ በሮሞ ካልእ ኣብዚ ኦሮምያ፣ ሰብ ክብረት ዝበሃል ዘይብሉ። ይርደእኩም ኣሎ ድዩ እቲ ፍልልይ ናይ እንዳን ቀቢላን? ዝያዳ ዓርቢ ደሓን ጽቡቅ ገይረ ክገልጾ እየ እምበር፣ ናይ እንዳን ቀቢላን ፍልልይ ርኢኹሞ ዶ? ንሕና ዝኸበርና ህዝቢ ኢና። ንሕና ሬሳሲ ካብ ርሑቕ ኪሎ ሜተር ደው ኢልካ ኢኻ ተሕልፎ። ኣብ ሳይክል ጸኒሕካ ኢኻ ወሪድካ ደው ኢልካ ተሕልፎ። ሬሳ ኣይስገርን፣ ነውሪ እዩ። ቀዲምካ ቀዲምካ ከኣ ትሽፍኖ። እዚኦም እንዳን ቀቢላን ግን ወላ ሓንቲ እንታይ ዝበሃል መሰረት ዝበሃል ናይ ሰብ የብሎምን። ርኢኹሞም ዶ? ከመይ በቃ ቀቲሎም፣ ጨፍጪፎም ቀቲሎሞም ነዞም ትግራዎት ኣሕዋትና ኣብ ኦሮምያ ነዞም ሰለስቲኦም ሲ በቃ በዚ ብሰለስተ ኣርባዕተ እንታይ ዝበሃል ኮይኖም ከቢቦሞም ከኣስ ማእለያ ዘይብሉ ሰብስ ኣይሸፈንዎ። እንታይ ዝበሃል ኣይገብሩ። ረእይዎ። እዚኦም እዮም እቶም ነዚኦም ሲ ጨፍሊቆ ጨፋሊቆ ሲ ህወሓት ሲ ሓደ ዓይነት ሓንቲ ብሄር ብሄረሰቦች ክሰርሕ ይሓስብ ኣሎ። ወይ እውን እዚ ኢሳያስ ሲ ምዞም ሸሪዓን ወዲ ሸሪዓን ጨፍሊቆ ጨፋሊቆ ብሓይሊ ድዩ ሓደ ክገብረና ዝደሊ ዘሎ? ሓደ ኮይና ኣይንፈልጥን። ንሶም እውን ይብሉና ኣለዉ። ሓደ ኣይኮናን ይብሉና ኣለዉ። ጽቡቕ ኣለኹም። ሓደ ኣይኮናን። መን ዶ ከይዱ ሓደ? ብምንታይ ኢና እሞ ሓደ ክንከውን? ኣከዳድናና፣ ኣበላልዓና፣ ባህልና እንታይና እዩ ከራኽበና? ዋላ ሓንቲ። ኣተሓሳስባና ዋላ ሓንቲ። ስለዚ ንሕና ንብል ዘለና፣ ንሕና በታ ትግራውነትና ንኹራዕ። ንስኹም ከኣ በታ ሸዓኹም ተደሊኹም፣ ተደሊኹም በታ ሳሆኹም፣ ተደሊኹም በታ ጀበርትኹም ብደስ ዝበለኩም ክበሩ። ኣባኹም ዘለና ኣኽብሮትን ፍቕርን ንዓኹም ኢልና ዘይኮናስ፣ እቲ ባህልናን መንነትናን ይግድደና እዩ ኢና ንብል ዘለና። ስለዚ ንሕና እቲ ክብሪ ንስኹም ስለ ዝበልኩምናን ስለ ዘይበልኩምናን ኣይኮንናን ንገድፎ። ንሕና ንብል ዘለና ግን እንተ ተንኪፍኩምና ግን ከኣ ንብል ኣለና። ሰለስተ ኣርባዕተ ዕጽፊ እዩ ዋጋ ሓደ ትግራዋይ ንምኽፋል ኣዝዩ ኣሸጋሪ እዩ። ስለዚ እዚ ኣብ ኦሮሞ ገለመለ ዝግበር ዘሎ ከምዚ ኣቕሊልካ ዝረአ ገለ ዝመስሎም ምናልባት ህልው ይኾኑ። ንኹሉ ግን እቲ ሓቀኛ ግዜ ራይት ታይም ክመጽእ ስለ ዝኾነ፣ ብዘይ ቀልዓለም ዋግኡ እውን ኣይክእልዎን እዮም። ስለዚ ኣብቲ መንግስቲ ጽላኣት ሃልዎም፣ ኣብቲ ካልእ ጽላኣት ሃልዎም ንዕኦም ምልከት። ሕጂ እውን ንስኹም ኣብቲ መንግስቲ ጽላኣት ኣለኩም፣ ኪዱ ቃልቃል ኣብልዎ። ነቲ ህግደፍ ዝበሃል ቃልቃል ኣብልዎ። ጸገም ዝበሃል የብሉን። እንተ ነቲ ህዝብና ግን ጽንጽያ ዓይኑ ኣይተንፍሩሉን ኢኹም። ስለዚ ኣብዚ ኣለዋ ትርእይወን ኣለኹም፣ ይርእየን ኣለኹ፣ ኣብዚ ይጽሕፋ ኣለዋ። ሓደ ክልተ ሕልኩሳት መንነተን እንታይ ይበሃል ዘይፈልጣ መዋረድቲ። ተረዲኹም? ንዐን ርኢኹም ኢኹም ተስፋ ትገብሩ ዘለኹም። ኤኒወይ፣ ደሓን ጸገም ዝበሃል የብሉን። ስለዚ እቲ ብዙሕ ነገር ይዳባለቐኩም እዩ ዘሎ። እዚ ጉዳይ እንታይ ዝበሃል ጌርና። ስለዚ ንሕና እንታይ ኢና ንብል ዘለና? ብጣዕሚ ብትሪ እዚ ኣብ ትግራይ ዝግበር ዘሎ ኣንጻር እዚ ዓመፅ ኣብ ልዕሊ ትግራዋይን እዚ ዝግበር ዘሎ ናይ ሸሪዓ ምስፍሕፋሕ ኣብ ኤርትራን ብትሪ ኢና ንቃወሞ። ብትሪ ዋዕል ሕደር ዘየድልዮ ጉዳይ ብትሪ ኢና ንቃወሞ። ስለዚ ነፍሲ ወከፍ ትግርኛ ንመሰሉ ክለዓል ክኽእል ኣለዎ፣ ክሓስብ ኣለዎ። ንሕና ወሪርና ኣይንፈልጥን፣ ዓሚፅና ኣይንፈልጥን፣ ሰብ ቀቲልና ኣይንፈልጥን፣ ሰብ ሕማቕ ትምኒት ኣይኮናን፣ ከምኡ ዓይነት እውን እንታይ ዝበሃል ኣይንገብርን። ግን ንሕና ንመንነትና፣ ንባህልና፣ ንኩሉ ነገርና ግን ደው ክንብል ኢና ጥራይ ዘይኮነ ደው ኢልና ኢና ነቢርና፣ ኣይጠፋእናን ኣለና። ዝጠፋእና ተመሲልኩም ወላ ሓንቲ ሽግር የብሉን። ኣብ ውሽጢ ሓንቲ ሰከንድ እውን መሬትናን ህዝብናን ከነውሕሰሉ ዘይንኽእል እንታይ ዝበሃል የለን። ስለዚ እቶም ናይ ትሽዓተ ብሄራት ዶ፣ እቶም ናይ ኤርትራዊ መንነት፣ ትግራዋይ መንነት ዘይትኣምኑ፣ ኤርትራዊ ዜግነት ምዃኑ ዘይኮነስ መንነት ኮይኑ ዝስምዓኩም ደቂ ኢሳያስ ኩልኹም፣ እዞም ደገፍትኹም ኩኑ ወላ እቶም ተቃወምትኹም ግን ተቐኒትኩም ሕደሩ። እዚ ንዓና ዋላ ሓንቲ ኣይምልከተናን እዩ፣ ኣይነበረን፣ የለን፣ ኣይክህሉን እዩ ኸዓ። ስለዚ እቲ መሰረታዊ ስትራቴጂካዊ ኣተሓሳስባ ብኸምዚ ተርኢናዮ ከም ህዝቢ ክንዓቢ ኢና። እንተዘይኮይኑ ስቕ ኢልካ በቃ እንታይ ድዩ ዝገርመካ? እዋይ፣ ኣብዚ ዘመን ቴክኖሎጂ ናይ 21 ክፍለ ዘመን ሲ ያኢ በቃ በዚ እንታይ ይበሃል ቴሌቪዥን ስክሪን ጌርካ ኣፀባቢቕካ ከም ዝግበሮ በቃ በዚ ተስፎም ይድውል፣ እቲ ሓደ፣ እቲ ሓደ ይድውል፣ እቲ ሓደ በቃ ዝገርመካ ሲ ትማሊ ሲ ውፉይ፣ ብፍላይ ውፉይ ገረዝጊሄር፣ ናይ ብሓቂ ኣነ ይድኖ በየነ ገረዝጊሄር ውፉይ ኣነ ብጣዕሚ እዩ ዝገርመኒ ዘሎ። ሎሚ ሎሚ ብፍላይ ሲ እንታይ ኢኻ ትኸውን ዘለኻ ንዓይ ይርደአኒ የለን። ስለዚ ፕሊስ ሕሰበሉ፣ ደጊምካ ደጋጊምካ ናብ ልብኻ ተመለስ። ቀዳማይ እውን ነጊረካ ነይረ እየ፣ ትማሊ ዝገለጽካዮ ሰሚዐዮ። ከምቲ እቶም ኣቦ ነቲኦም ዲያቆናት ኣይከዱን ናብ ቤተ ክርስቲያን ኢሎም ዝሓሰቡ ሲ ከምኡ እዩ እዚ እውን። እዞም ኣቦ ከዓ ንፍትሒ እዮም ተቓሊሶም፣ ነዚ ህዝቢ፣ ነዚ ውፁዕ ህዝቢ ኢሎም እዮም። ውፁዕ ህዝቢ ዝብል ኣብኡ ተዛሪቦም ድዮም? እሶም ዝበሉ ንሕና ኣስላም ሸሪዓ ኢና ንኣምን፣ ብሸሪዓ ኢና ከዓ ንመሓደር እያ ነይራ። ስለዚስ ነየናይ ህዝቢ እዮም ወኪሎሞ? ንህዝቢ፣ ውፁዕ ህዝቢ። ነየናይ ውፁዕ ኢሎም እዮም? ስለዚ ስትራቴጂካሊ ምስቲ ናቶም እምነት፣ ምስቲ ናቶም እንታይ ዝበሃል ዘተኮረ እዩ ነይሩ ማለት እዩ። ስለዚ እዚ ምስ ከመይ ተኣሳሲርኩም ኢኹም ከምዚ ሓደ ዓቢ ነገር እንታይ ዝበሃል ገለ ትቆፅሩ ኣነ ይድንን እዩ። ስለዚ ፕሊስ በጃኹም ናብ ልብና ንመለስ። ብዘይ ቀልዓለም ደስ ምበለኒ ነዊሕ ክንፀንሕ፣ ግን ብዘይ ብዙሕ ቴሌፎናት፣ ብዙሕ መስመራት እንታይ ዝበሃል ኮይንና ኣሎ፣ እዚ ቁሩብ ስራሕ ፅዒቕና ኣሎ። ስለዚ ብዘይ ቀልዓለም እቲኦም ኩልኹም ዝኾነ ሕቶ ድዩ ርእይቶ ድዩ ካልእ ድዩ ዘለኩም ፀገም ዝበሃል የለን። ኩልኹም እቶም ኣብ ናተይ እንታይ ዝበሃል ትሰዱለይ ድማ ኣጆኹም፣ ፀገም የብሉን። ንሕና ኣብ በብግዚኡ በብመዓልቱ ጌርና ክንምልሶ ኢና። ገሊኡ ንመምህርና ተስፋጽዮን ንህቦ ኢና፣ ገሊኡ ነብርሃ፣ ገሊኡ ንዓይ፣ ገሊኡ እንታይ ዝበሃል እንዳተማቐቐልና ሸር ጌርና ኢና ንሰርሖ። ሓበራዊ ስራሕ እዩ። ከምዚ ስቕ ኢልካ ትጠማመት፣ ኣብ ጀርመን ዘሎ ኣቦ ወንበር ነዚ ብእስራኤል ዘሎ ዝጥምቶ ገለመለ ከምዚ ናይ ደንበ ተቃውሞ ገለ ኣይኮነን። ነፍሲ ወከፍ ደቂቕ ብሃልሃልታ ደስ እንዳበለና ብስምዒት ብመንነትና ኢና ተቓጺልና ንሰርሖ። ስለዚ ኣብዚ መንነት ዋጋ ዕዳጋ ዝበሃል የለን። ነፍሲ ወከፍ ሰብ ከዓ ንመንነቱ ዋጋ ክኸፍል ኣለዎ። ስለዚ ከም እምንቶን ከም ጭርሖን ናትና ናይ ኣግኣዝያን ድማ ትግራዋይ ብሓይሉን ብቕልጽሙን ጥራይ እዩ ከቢሩ ከቢሩ ዝነብር። ስለዚ that's it። ንሕና ቀደምና ብቕልጽምና ኢና ከቢርና፣ ሕጂ እውን ብቕልጽምና ኢና ንኸብር። ንጓናበሐሉ ዶ ከምዚ ኣሕዋትና ኢኹም እዎ ከምዚ ኢኹም ከምዚ ኢኹም ንብለሉ ኣብነት የለን። እቲ ሓቂ ሓቂ እዩ። ከም ህዝቢ ከቢሮም ክነብሩ፣ ልዕሊ ሰቦም ክኾኑ እውን ንዓና ሽግር የብሉን። ንሕና ኣብኡ ንፀባፀበሉ እንታይ ዝበሃል የለን። እታ ዝበላዕናያ ክበልዑ ሽግር የብሉን። ንሕና ንብል ዘለና ግን ምፅእ ኢልካ ትማሊ ካብ ሰሓባ መፂኻ ሕጂ ከም ወደባት ኮይንካ ከምዚ ዶ ከምቲ ዶ ክትብል ዘይሕሰብ እዩ። ስለዚ ሕሰብሉ። እዞም ኣብዚ ዘለኹም ስቕ ኢልኩም ገብገብ ትብሉ ዘለኹም፣ ተንቀጥቅጡ ዘለኹም፣ ብፍርሒ ከዓ እቲ ፍርሒ ውፅዎ፣ ትኾንዎ ነገር የብልኩምን። ኣግኣዝያን ዋሕስ ኩሉ ህዝቢ እዩ። ስለዚ ኣጆኹም፣ ኣጆና። ብጣዕሚ እቲ መደባት ፅቡቕ እዩ ዘሎ። ብዘይቀልዓለም እቲ ኩልኹም እዞም ደውለልና ትብሉኒ ዘለኹም ብዘይቀልዓለም ይርእየኩም ኣለኹ። ደስ ምበለኒ ክድውለልኩም። እታ ፕሮግራም ግን ሓፃር ምዛ ግዜ እንታይ ዝበሃል እየ ገይረያ ነይረ፣ እዋናዊ ስለ ዝኾነት። ዓርቢ ኣለና መደብ ብብዝሒ፣ ኣብ ዓርቢ ከዓ ፅቡቅ ጌርና ክንብል ኢና። ስለዚ ፀገም የብሉን። ስለዚ ኣጆኹም፣ በርትዑ። ብጣዕሚ እየ ዝፈትወኩም ኩልኹም። ኣብዚ ክትሳተፉ ዝወዓልኩም ብፍላይ ናይ ሎማዓንቲ የቐንየለይ፣ ክብረት ይሃበና። ነዚ ምንቅስቃስና ኣኽቢርኩም 1200 ዝኣክል ህዝቢ ኣብዚ ምሳና ክከታተለና ዘምሰየ ርግፀኛ እየ ድማ ኣብ ሙሉእ ዓለም ሸር ኮይኑ ብሓንቲ ለይቲ ተስዓታት ኣማኢት ኣሽሓት እዩ ዝረአ ዘሎ። እዚ ከዓ እቲ ካብዚ ንላዕሊ ጭብጢ የለን። ዋላ እቲ ስኢልኩም ብስምዒት ሆሆ ትብልዎ ዘለኹም ከማን ክንድኡ ይከደን። እዚ ከዓ ውፅኢት ናይቲ መንነት እዩ፣ ናትና ኣይኮነን። ንሕና ልዕሊ ሰብና ኣይሰራሕናን፣ ልዕሊ ሰብና ኣፍልጦ ኣለና ኣይኮንና ንብል ዘለና። እቲ መንነትና ግን ይሰርሕ ኣሎ። መንነትና ስለ ዝሰርሕ። ዝሰርሕ ዘሎ። እቲ መንነትና ከዓ ዋሕስና ስለ ዝኾነ፣ እቲ ህዝቢ ከዓ ብመንነቱ ንዱድ ምዃኑ፣ ንስኹም ነዞም ትርእዩና ዘለኹም ሰለስተ፣ ሓሙሽተ፣ ሽዱሽተ፣ ሸውዓተ ሰባት ኣብዚ ላይቭን ኣብ ካልእን ንነጥፍ ጥራይ ዘይኮነሲ፣ ኣብ ብርኮም ዘስተንፍሱ፣ ሃልሃል ዝብሉ ናይ ኣቦታቶም ዝወረሱ መናእሰያት ኣለዉ፣ ደኺሞም ዘይደኽሙ። ስለዚ ብጣዕሚ ብጣዕሚ ብሕጋውን ኣገባብ ብትካላዊ ኣሰራርሓ ኢና ንኸዶ ዘለና። ኣብ መወዳእታ ንኩልኹም ብሓፈሻ ኣብዚ ዘምሰኹም ኣዝየ ዘኽብረኩም፣ ኣዝየ ዘፍቅረኩም፣ ብጣዕሚ ከዓ የቐንየልና፣ ክብረት ይሃበልና። ኩልኹም ዋላ እቶም ትፃረፉ፣ ሎሚ ተዘይወፀልኩም ፅባሕ ክወፀልኩም እዩ። ሎሚ እንተዘይበልኩሞ ኣብቲ ዝመፅእ ዘሎ፣ ስለዚ እቲ ፀርፊ ገለመለ ኣይንፀልኦን ኢና፣ ምፁ ጥራይ፣ ፀገም የለ፣ ይውፅኣልኩም። ዋላ ኣብ ዝኾንኩም ብኸዩ፣ ኣልቅሱ፣ ፀገም ዝበሃል የብሉን። ንዓና ኣይዕንቅፈናን እዩ። ንሕና ሓሳብና ንዘርእ ኣለና። ሓደ መዓልቲ ከዓ ክዕፀድ እዩ። ሽግር ዘለዎ ነገር ኣይኮነን። የቐንየልና ማለት እዩ። ካልእ እቲኦም ብምሉእኹም ናይ ብሓቂ ነዚ መንነት እዚ መስዋእቲ ከፊልኩም፣ ከይደቀስኩም፣ ደኺምና ከይበልኩም ነዚ ትሰርሑ ዘለኹም ለይትን ቀትርን ብምሉእኹም ኣብ ሙሉእ ዓለም ዘለኹም ብጣዕሚ እየ ደመስግነኩም። ኣብ መወዳእታ ድማ እታ ሓበሬታይ እንታይ እያ? እዚ ናይ ኮንፈረንስ ናይ ጀርመን፣ ኮንፈረንስ ናይ ጀርመን ኣብዚ ሕጂ 850 ሰባት ኣለኹም፣ ኩልኹም ትሰምዑ ኣለኹም። ብፍላይ ኣታ ትግራዋይ፣ ትግርኛ ተዛራባይ፣ ፕሊስ በጃኹም ሕሰቡ። ኣብ ታሪኽ ከማንሲ ምሻሎ ሓደ ነገር ክትገብሩ ይግባኣኩም እዩ። ክሳብ መዓስ ኢና ክንሰንፍ? ናይ ብሓቂ ወገንነት ከጥቅዓኩም ግቡእ እዩ። ስለዚ ኣጆኹም ኣጆና። እዚ ናይ ጀርመን ብጣዕሚ ሓንሳብን ንሓዋሩን ኣብ 130 ዓመት ታሪኻዊ ዝኾነ ናይ ትግርኛ ክልቲኦም ደቡብን ሰሜንን ትግርኛ ተዛረብቲ ተጋሩ ብሓንሳብ ዝራኸብሉ፣ ብጣዕሚ ከዓ መፅናዕታዊ ፅሑፍን ካልእን ካልእን ዝግበረሉ ብጣዕሚ ዓቢ ዓቢ ሰፊሕ ዝኾነ ኮንፈረንስ እዩ። ስለዚ ብጣዕሚ ነዚ ኮንፈረንስ እዚ ዕዉት ንምዃን ድማ ማእለያ ዘይብሉ ገንዘብ፣ ስለዚ ማእለያ ዘይብሉ ፋይናንስ ጌርና ኢና ንገብሮ ዘለና። ነዚ ከዓ እቶም ዝሓገዝኩምና ክሳብ ሕጂ ብጣዕሚ ኢና ነመስግን። ብፍላይ እዘን ካብ ስዑድ ዓረብ ክሳብ ሽዱሽተ ትኾና ኣዋልድ ትሕግዛና ዘለኽን ኣዚና ኢና ነመስግን። የቐንየልና። እተን ማልያ ገለ ደሊኽን ዘለኽን ከዓ ብትግራይ ጌርና ክንሰደልክን ኢና። ሽግር የብሉን። እቲ ማልያ ኣብዚ ቀረባ እዋን ክኣትወክን ከም ዘለዎ ክገብር እየ። ብጣዕሚ የቐንየልና ከዓ ኣጆኽን። ስለዚ ብጣዕሚ ኢና ነመስግን። ኣጆኹም። ተኽለ ተኪኤ ተወልደ ወገነይ፣ ሓቅኻ ኢኻ ወገነይ። ከመይ ከለኻ ወዲ ሓወቦይ? ኣታ እንቋዕ ከማን ኣተኻ። እዛ ክተት ክተትሲ ከመይ እያ ወዲ ሓወቢኖ? ብዝኾነ ኣይትገራህ፣ ኣይትገራህ። ናይ ኣቦታትካ ሕዝ። ኣብ ባይታ ዘይብሉ ክተት ክተት ትርጉም የብሉን። ስለዚ እቲ ትሪኦ ዘለኻ ከም ሃልሃልታ ዝውላዕ ዘሎ እሞ ኸዓ ንስኻ ከማና ካብቲ መጀመርያ ኣብቲ ደንበ ተቃውሞ ኢኻ ዘለኻ። ስለዚ ኩሉ ነገር ትርድኦ ኢለ እየ ዝኣምን። ስቕ ኢልካ ካብ ክተት ምባል ምሸት ምሸት እቲ ወሳኒ ንህዝቢ ዘድልዮ ዘሎ እዚ ትሪኦ ዘለኻ እዩ። ኣብ ሓደ ዓመት ዘይኣክል፣ 10 ዓመት ዝደኸምናሉ ብሓደ ዓመት ዘይኣክል ክንድዚ ህዝብን ክንድዚ ተቐባልነትን ረኺቡ ኣሎ። ስለዚ ምስቲ ተወፋይነትካን ካብ ስምዒት ትሰርሖን ንዓኻ ዝኸውን ምንቅስቓስ እዚ እዩ። ስለዚ ሕሰበሉ። ካልእ እቲ ናይ ጀርመን ግን ኩልኹም በብዓድኹምን በብሃገርኩምን እቲ ወፈያታት ከተወፍዩ ንላቦ። ካልእ ከዓ ናይ ብሓቂ ነቶም ኣብ ጀርመን ኮንኩም ንዕኡ ክውን ንምዃን ለይትን ቀትርን ትፅዕሩ ዘለኹም ከዓ ብጣዕሚ ኢና ነመስግን። ብዓብዩ ከዓ ንመምህርና ተስፋጽዮን፣ ይርድኣኒ እዩ። ብዙሓት እኳ እዛ ተስፋጽዮን ክትብል ከላ ብዙሓት ኢኹም ትብህርሩ። ዳርጋ ናይ ውልቂ ጽልኢ ዘለኩም ኢኹም ትመስሉ። ብዝኾነ ግን ንመምህርናን ኣያናን ተስፋጽዮን በዚ ኣጋጣሚ እዚ ናይ ብሓቂ ኣብዚ ደረጃ እዚ ምብጽሑ እዚ ሓሳብ ዮሃና ክብለካ ይደሊ። ካልኦት ብምልእኹም ከዓ ነዚ ክውን ንምግባር ካብ ኣብርሃ ብምልእኹም፣ መርዓዊ፣ ኪውን ሼባ፣ ዋላ ኩልኹም እቶም ትሳተፉ ዘለኹም፣ ብፍላይ ከዓ እዘን ደቂ ኣንስትዮ ዋዕሮታት ናትና ብጣዕሚ እየ ዘመስግነክን። ኣጆኽን በርትዓ። ርኢኽና ኣለኽን፣ እንቋዕ እስኽን ናትና ኮንክን። ትርእየና ኣለኽን ሓደ ክልተ ኣብዚ መሳኪን ጽላኣት ነብሰን ሒዝወን ንኽጻረፋ ኢለን ኣብዚ እንታይ ዝበሃል ይመጻ ገለ መለ። ስለዚ ኣጆኽን ንስኽን ብጣዕሚ እየ ዝፈትወክን። ንኹልኹም ከዓ ኣኽብሮት ኣለኒ። ኣዝየ ዝፈትወኩም ዝሃርፈኩምን ናይ ብሓቂ ሰላምን ራህዋን ኣብ መሬትና፣ ኣብ መሬት ዓደቦ፣ ኣብ መንነትና፣ ኣብ ክብረትና የውርድ። ብዓብዩ ከዓ ነዞም ተጋሩ ኣሕዋትና ብዘስካሕክሕ እምኒ ዝተጨፍለቑ ብዘይቀልዓለም መንግስተ ሰማይ የዋርስ። ንስድራ ቤት ከዓ ጽንዓት ይሃብ። ብጣዕሚ ኢና ሓዚንና። ብዝኾነ ዓርቢ መደባት ናቱ ኣለኒ፣ ክገልጾ ክፍትን እየ። ኣብቲ ፖለቲካዊ እንታይ ዝበሃል ትንታነታት፣ ብዙሕ ሓበሬታታት እውን መጺና ስለ ዘሎ፣ ኩሉ ክነመዓራርዮ ኢና። ኣብ ዓርቢ ክሳብ ንራኸብ ናይ እስራኤል እውን ብጣዕሚ ወሳኒ ሓበሬታታት ኣለና። ሓድሽ ሓበሬታ፣ ምቕጻልን ዘይምቕጻልን ናይዚ ስደተኛ ዝብል። ስለዚ፣ ብጣዕሚ እንታይ ዝበሃል፣ ብጣዕሚ እቲ ወሳኒ ዝኾነ ኣዝዩ ብሉጽ ዝኾነ ክንቅርብ ኢና ዝመጽእ ዘሎ ዓርቢ። ዓርቢ የራኽበና። ሰላም ወሰናይ። ኣዝየ ስለ ዝፈትወኩም እየ ግዜ ወሲደልኩም ዘለኹ። ብጣዕሚ እየ ዝፈትወኩም ንኩልኹም ተጋሩ ኣሕዋተይ፣ ትግርኛ ተዛረብቲ ኣብ ሰሜን ኣብ ደቡብ ዘለኹም ብጣዕሚ እየ ዝፈትወኩም ንኩልኹም። ከዓ ነዚ ዝገብሮ ዘለኹ ስራሓት ኩልኹም ጸጽሒፍኩም፣ ገሊኹም ብመጽናዕታዊ ጽሑፍ፣ ገሊኹም ብምድዋልን ካልእ ካልእን ጌርኩም ተባራትዑና ዘለኹም ከዓ ኣዝየ ዝፈትወኩም። ንብምልእኹም ወገናተይ ከዓ ሰላም ወሰናይ ክብለኩም ይፈቱ። ብሩኽ ምሸት፣ ሰሰናዩ። እዚ ዘሎ ህልው ኩነታት ግን ክንርበሽ የብልናን። ካብ ግዳይ ንውፃእ፣ ካብ ግዳይ ወፂና ሰብኡት ምዃንና ንእመን። ከም ንስዕሮ ከዓ ኣይንጠራጠርን ኢና። ክንዲ ዝፈከሩ ተፈከሩ ማለት እዩ። ስለዚ ብዙሕ እንታይ ዝበሃል የብሉን። ሰላም ምሸት፣ የቐንየለይ።